ሻሎም ሻሎም ሻሎም፣ ስማዕ ደሎ ጎይታ ይመስገን። ምልክት ኣቡን ስማዕ ተሎ ፕራይስ ጋድ ምልክት ኣቡን ይስማዕ ተሎ። ዋው ይስማዕ እንተሎ ነ ምልክት ኣቡኒ ታንክ ዩ ታንክ ዩ ታንክ ዩ። ዌልካም ዌልካም ዌልካም። ዋው ኦፊስ ሎማዓ ተቀይረና ዘለና ኣብ ቤተ ክርስትያንና ዘለና እሞ ኣብ ካልእ ገዛ ኢና ቀይርና ኣብኡ ኩሉ ከውናኡ ማለት እዩ። ስለዚ ዌልካም ኤቨሪባዲ፣ ሰላም በልዎም ቶም ድመፁ ዘሎ ዌልካም በልዎም። ሻሎም ታንክ ዩ። መዝሙር ክንሰምዕ ክንጸንሕ ኢና። ዋ ሎሚ በል ዓስራይ ክፋል ኣይ ቲንክ ትሪ ተጋጌ ብክርስቶስ የሱስ ዘለና ማንነት ዝብል ብክርስቶስ ዝሓዝናዮ ማን ድብል ዓስራይ ክፋል እዩ። ታንክ ዩ ተኸታታሊ ትምህርቲ ዓስራይ ክፋል እዩ። መዝሙር የስ ታንክ ዩ Welcome everybody. ሻሎም ፓስተር ቅዱስ ናምላሰ ወልካም ናይ ስሲ ፓስተር I'm a man of God.
ወልካም ብሩሃት ሰዓቱ ዘለኹ ኣሕዋት ብጣዕሚ ደሓን መፃኹም ወልካም መለኮትካ መለኮት ሰማይ ግዛትካ ወሰናት ምድሪ ታንክ ዩ እንደገማ ነዛ መዝሙር ድሕሪኡ ዋይት ናብ ኣምላኽ ንሓልፍና ኢንቫይት ግበርዎም ንቅዱሳን ኣሕዋትና ታንክ ዩ Shut up.
ሰላም ሰላም ቅዱሳን ሰላም ቅዱሳን nice to see you and nice to hear you thank you ሰባት ኢንቫይት ግበሩ ዝማዓልት ማዓልት በረከት ይሁ በረከት ንብሎ ናይ እግዚአብሔር ቃል እግዚአብሔር ተመስገን ይሁን መጽሐፍ ቅዱስ ኮሎ ካፍቶም እኽሎምን ወይኖምን ስበዝሐለም ድሕጎሱ you know እኽልን ወይንን አቡሊ ኪዳን መለክዐ ገንዘብ ይሁ አቡሊ ኪዳን ዶላር ፓውንድ ክሮነር ብር ናፋ ድባህል አይነበረን አቡሊ ኪዳን ካፕተን አጥክሻይ ተኸሎ በንብረት ወይ ደማ በኸብት ብዝሒ ወይ በእድግ በግማል ብዝሒ ይዛረው ነራው እየብ ሰምብራ አዝድ በጸገ ሰው አይነበረ ስለዚ 3000 ሐግማ 3000 ሐባጊ እንዳበለ ዛረብ ተመኑናት እዙ ማለት እንደ ማልክ ንዝ ፓውንድ እንደው ንዝ ዶላር አለው እንዳተባለኸም በአል ቢልጌት ዝረበሎ ቢዝረብ ማለት ሶ ዳዊት ተዛረብ ኮሎ ካፕቶም አንጊ አብሊስ ካብል በሐጎ ሳምበርካ ኢሉ ካፕቶም ሀ እኽሎምን በይኖምን ስበዝሐሉ ብኸመይ ተዳኢልና ዳዊት ኃይል ጠቂሱዋለን እዚኣ ካብቶም ምርኮም ስበዝሐሎም ተዋጊኦም ብጣዕሚ ድሕጎሱ ንላዕሊ ልበይ ብቓልካ ሓጒስካ እዮም ናይ እግዚኣብሔር ቃል ኣቴንቲቭ ክሰምዖ ተጀሚርና ብፍላይ መንፈስና እንዳሰማዕና እንድሕር ደኣ ብጣዕሚ ክንሪኦ ጀሚርና ብጣዕሚ ዝገርም ዝኾነ ሓጎስ ዝገርም ዝኾነ ሰላም ካብ ቃል ኣምላኽና ንረክብ ብዙሕ ግዜ ኣማኒ ጎይታ የሱስ ምስ ተቐበለ እግዚኣብሔር ዝተመስገነ ይኹን እቲ ብክርስቶስ ዝረኸቦ ሰላም እቲ ብክርስቶስ ዝረኽቦ ሓጎስ ማኒፌስቶ ገይሩ ኣብ ሂወቱ ኢንጆይ ክገብሩ ኣይትርእይዎን እንዲያው ዲስኮንፈርት ላይፍ ተሕልፍ ኣብ ገለገል ንምንታይ ተዳኢልና ብቓል ኣምላኽ ነሰላም ስለዘይንሕድሶ እቲ ኣብ መንፈስና ዘሎ ሰላም ብመጠን ቃል ኣምላኽ ተገልፀልና ብመጠን ናይ እግዚኣብሔር ቃል ዝበላዕና ንግዳም ናይ ምውፃእ ተኽእሎ ኣለዎ ኣካላት ናይ ሽፍኖ ኣእምሮ ናይ ሽፍኖ ንፍልጠት ወይ ንኣእምሮ ሓለፍ ትብሎ ሰላም ስለዝኾነ ብኢየሱስ ክርስቶስ ስም ሎማዓት ቃል ኣብ ዝንገረሉ ግዜ መጽሐፍ ክዛረብ ከሎ እግዚኣብሔር ቃሉ ይህብ ስራ ጭፍራ ኣብዙሓት እየን ኣመስን እግዚኣብሔር መስገን እዚ ሎ ምሸት እግዚኣብሔር ኣብ ማእከልና ዝገብሮ ነገር ኣለዎ ብቓሉ ኣብ ብቐዳማይ ድረኣናዮ ፓርት ቅድሚ ረኣይና ነዊሕ ተፈለየኩም ሻሎም ሰላም ክብለኩም ደሊ ኣጋጣሚ ሓደ ሓደ ግዜ ኣቐዲሞውን ነገረ ነይረ እየ ካብ ብዝሒ ፀዓቂ ኣገልግሎት ንሕና ፌስቡክ ተወሳኺ ግዜ ብድረኸብና እዩ ስለዚ ኣብ ገለገለ ቦታ ክንጠፍኣኩም ከለና ርዳእኩም ክኸውን እዩ ማለት እዩ እስኪ ምልክት ሃቡን ይስማዕ ተሎ
ምልክታ ውን ይስማዕት ኣሎ ሎሚ ናይቲ ለይ ቀነኽዎ መስጠኒ ብዝሕ ትበለ ቁሩብ ግዜ ወሲደ ከምህር እየ ግዜ ወሲድና እውን ክንፅልየና እግዚኣብሔር ሰመስገን ይኹን የስ ታንክ ዩ ናይስ ቱ ሲ ዩ ብዙሓት እየ ድሪኤኩም ዘለኹም ዝጉባኤ ብፍላይ ከዓ ናይ ቤተ ክርስቲያንና ኣብቲ ነምልኸሉ ቦታ ዘለኹም ቅዱሳን ንሪኤኩም ኣለኹ እግዚኣብሔር ይባረኩም ንኩሎም ወኪለ ፓስተር ቅዱስ ዌልካም ኩለካ ድሊ እዛ መዝሙር ክሰምዓ ሞ ሎሚ ቁሩብ ግዜ ወሲድና ክንመሃር ኢና ኣብዛ መዝሙር ያ ልበይ ዘላ እዚ ኣብ ልበይ ዘላ ንግዲ እዚ ኣብ ልበይ ዘላ ንግዲ Thank you.
ሻሎም ቅዱሳን፣ ሰላም ንዓኻትኩም ይኹን። ነዊሕ ተጣፊእና እንቋዕ ደሓን መጻኹም። ኢንቫይት ግበሮን እቶም ደይመፁ ናብ ቃል ኣምላክ ክንሓልፍ ኢና። ቅድሚኡ ግን ክንጸሊ ኢና። እግዚኣብሔር ዝተመስገነ ይኹን። ብሩኽ ናይ ዘለዓለም እግዚኣብሔር ነመስክነካ ኣለና ብኢየሱስ ክርስቶስ ስም። ኣብዚ ጉባኤ ስለ ዘለኻ ናይ ቃልካ ደገ ይከፈት። ብሽም የሱስ ክርስቶስ ካብ ቃልካ ትላዕለ ምስተውዓለን ሓይልን መንፈስን ይኹን ኣለና። ስለዝገበርካዮ ተመስገን በኢየሱስ ስም ኣሜን። እግዚኣብሔር ይመስገን። ኣብ ዝሓለፈ ግዜ እንሪኦ ዝነበርና ትምህርትታት ብክርስቶስ ዝሓዝናዮ ማንነት ድብል እዩ። ቀጻሊ ትምህርቲ ኢና ክንመሃር። እግዚኣብሔር ዝተመስገነ ይኹን። ኣዝና ቅዱሳን ክንተጋሃሉ ዝግባእ ነገር ተዳኣ ሃልዩ ብንፁር ክዛረቦ ዝደሊ ነገር እዚ ትምህርቲ ንብዙሓት ሰባት ሓራደ ውፅእ ትፈልጡ። ኣብ ታሪክ ኣብ ሓደ ሃገር ኣብ ሓደ ከተማ ዝተፈላለየ ትምህርቲ ከኣቶ ተራእዩን ተሰሚዑን ኣሎን እዩ። ግን ክርስቶስ እንድሕር ዳኣ ተሰቢኹ፣ ክርስቶስ እንድሕር ዳኣ ተነጊሩ፣ ክርስቶስ እንድሕር ዳኣ ተበሲሩ ምድሓን ነፍሳት ጀሚርካ ክሳዕ ምድሓን ህይወት ካብኡ ቀፂልካ እውን እግዚኣብሔር ኣብ መንፈሳዊ ዕወት ኣብ መንፈሳዊ ዓወትን ኣብ መንፈሳዊ ዕቤትን ዘሎ ለውጢ ኣዝዩ ብከምኡ ድረአ ኣይኮነን። እንታይ ተዳ ኢልና ቀዳማይ ቆሮንጦስ 1:23 እንታይ ኣትብታቃል ኣይሁድ ኢሉ ኣይሁድ ብዛዕባ ተኣምራት እዮም ዝደሊሉ፣ ግብፃውያን ድማ ጥበብ ደሊሉ ዋትኮል ግሪካውያን። ንሕና ግና እቲ ተሰቕለ ክርስቶስ ኢና ንሰብኽ ኢሉ ሶ ናይ ሃዋርያ ጳውሎስ ሚስጢር ዓወት ናቱ ሚስጢር ተንተኽለን ቤተክርስትያን እንዳኣልየን ዝነበረ ኣብ ቤተክርስትያናትን ክርስቶስ ይሰብኽ ነይሩ። ሃዋርያ ጳውሎስ ኣርእስ ስብከተይ እንታይ ኢሉ ክርስቶስ። ንሕና ግና እተሰቕለ ክርስቶስ ንሰብኽ ቀዳማይ ቆሮንቶስ 1:23። ስለዚ ሃዋርያ ጳውሎስ ኣርእስ ስብከቱ እንዳነገረና እዩ ደሎ። ምናልባት ኣብ ዘበንና ዘለና ኣገልግልቲ ብዛዕባ እንታይ ንበስር ብዛዕባ እንታይ ንሰብኽ ኣይፈልጥን። ሃዋርያ ጳውሎስ ግን ስብከቱ ክርስቶስ እዩ። መርዓ እንድሕር ዳ ኣርእስቲ ኮይኑ፣ ቅድስና ኣርእስቲ ዳ ኮይኑ፣ ፅድቂ ኣርእስቲ ዳ ኮይኑ፣ ፀሎት ኣርእስቲ ዳ ኮይኑ፣ ዝተፈላለየ ኣርእስቲ ኣተስእ ኣብ ክርስቶስ ውሽጢቲ እዩ ድሪኦ ሃዋርያ ጳውሎስ። ነገር ኩሉ ብክርስቶስ ንሕሪኢካ የ ናብ ዓወት ትመፅእ ቅዱሳን። ሎሚ ሸት ክርስቶስ ብክርስቶስ ዝብል ብክርስቶስ ዝሓዝናዮ መንነት ንበል 10 ክፋል ኢና ክንርኢ። እግዚኣብሔር ይመስገን። በል 10 ክፋል ክንርኢ ከለና ብንፁር ንሪኦ ኣይ ቲንክ ሶ ካብ 1-9 ክፅሕፍሎ ኢኹም እንታይ ናርኢና ቅልጥፍ ኢልኩም ብክርስቶስ ዝሓዝናዮ ማንነት ቁፅሪ 1 እንታይ ርኢና ቁፅሪ 2-3-4-5-6-7-8-9 ፅሓፍለይ። ብፍላይ ሓደ ሰብ ተራቢሉ ንፅሕፈለይ ተዝረክብ ጅስት ሂ ኦር ሺ ኢዝ ብለስድ ዘን ፅሓፍለይ መታን ክንቀፀል ማለት እዩ። ክሪኦ ከዓ ቀልጢፉ ካብ 1-9 ፅሕፈለይ ተሎ ዝዘከሮ ወይ በብሓደ ንኣብነት ብክርስቶስ ዝሓዝናዮ ማንነት ቁፅሪ 1 እንታይ ኢና ተማሂርና ሳ ፖስት ግበርዋ እንታይ ተማሂርና ቁፅሪ 1 ቁፅሪ 1 እንታይ ተማሂርና ክፅበየኩም ይመልሲ የስ እንታይ ተማሂርና ቁፅሪ 1 2-3-4-5-6-7-8 ኣይ ቲንክ ብቀዳማይ 9 እያ ነይራ ሳይ ደለኹም። ሎሚ 10 ፓርቲ ኢና ክንመሃር። ዲዮኬ ምስ ኮኔክሽን ኣንፃር ከይዱን ገ ንመታ ንቅፅል 10 ፓርት እንመሃሮ ኣነ ንስኻትኩምን ጎይታ የሱስ ክርስቶስ ምስ ተቐበልና እሞ የሱስ ክርስቶስ ናብ ልብና ናብ መንፈስና ምስ ኣተወ ንሕና ከዓ እቲ ውሽጣዊ ሰብና ናብ ውሽጢ ክርስቶስ ምስ ተጠቕለለ ወይ ናብ ውሽጢ ክርስቶስ ምስ ኣተወ ድኾነ ነገር ተዋሃብናዮ መንነት እንታይ እዩ ትዳ ኢልና ንሕና ኣብ መፅሓፍ ቅዱስ ከም ንሪኦ ማለት እዩ ነገስታት ኮይና ነገስታት ኮይና ነገስታት ኮይና ትፈልጡ ኣብዚ ነገስታት የገልግል ከም ዘለኹ። ሃይማኖት ዓለም እንታይ ከም ዝብለኩም ኣይነው። ግእዙ ዓለም እንታይ ከም ዝብለኩም ኣይነው። ናልባት ቃል ኣምላኽ ዘይበርሃሎም ኣሓዋት እንታይ ኢሎም ከም ዝነግርኩም ኣይነው። ደለየ ደለኹ ግን እግዚኣብሄር ብዛዕባኹም እንታይ ይብል ሓደ ነገር ክብለኩም እዛ ንሰብ ከላ ዘለኹ ሞባይል ሳምሳንግ እያ። ናይ ሳምሳንግ ጀማሪ ናይ ሳምሳንግ ባራኢ ናይ ሳምሳንግ ሰራሓይ ሰብኣይ ኣሎ እንከይ ብዛዕባ እዛ ሞባይል ብዝተፈላለየ ብልሓት ክንባልሓት ንኸውንና ብዛዕባ እዛ ሞባይል ተወስ ዝተፈላለየ ነገር ውሽጢ እንደገን ኣቲናናትና ዝኾነ ቅንደ ክነውፃላ ንኽእል ንኸውንና ከምቲ ዘሎ ፓስወርድታት ኮዳት እንዳእተኻ ድማ ዝተፈላለየ ትገማጥላ ትኽእል ትኸውን ናልባት እዛ ሞባይል እዚኣ ግን
ጠንቃ ኣበና ግዜ ትጉዳእ ኣበና ግዜ ኣፅቡቅ ትሰርሕ እንታይ እንታይ ውሽጣዊ ኮድ ኣለዋ ዘይጠቀምናሉ ኤርያ እውን ከርእየና ዝኽእል ግን ናይዛ ሞባይል ሰራሓይ እዩ መን ምዃና ክብራ ብኸመይ ዋጋ ከፊ ኢሉ ከም ዝሰርሓን ከም ጀምራን ክብሪ ናይዛ ሞባይል ናይዛ ሳምሳንግ ትበሃል ስታይል ክነግረና ዝኽእል ሰራሓይ ኣጥራይ ኦኬ እንስሳ ዓለም ወይ ድማ ግኡዝ ዓለም በዚ ምድረ በዳ ብእንስሳ ክሽፈን ከሎ እንስሳ ዘቤት እንስሳ ዘገዳም ኢልና ንፅውዖም ብዛዕባ እንስሳ ከዓ እንታይ እዩ ባህርያቶም ከመይ ሓይሎም ኩሉ ክነግረና ዝኽእል ናይቶም እንስሳታት ሰራሕን ገባርን ኣካል ኣሎ ብዛዕባይን ብዛዕባ ካትኩም ከዓ ዳግም ክንውለድ ከለና ስለተፈጠርና ከመይ እዩ ባህርያትና እንታይ እዩ ውሽጥና ዘሎ መንነትና እንታይ ክነግረና ዝኽእል እግዚኣብሔር ጥራይ ስለዚ መን ኢኻ ንስኻ መን ኣነ መንና ንሕና ብዛዕባና ክዛረብ ድኽእል ሓደ እግዚኣብሔር እዩ ንሱ ከዓ ብሓደ መገዲ ይዛረብ ብቓሉ ይዛረበና መን ኢና ስለዚ መን ኢና ንምፍላጥ ሰበኽቲ ምርኣይ ኣየድለናን እዩ መን ኢና ንምፍላጥ መምሃራን ምእካብ ኣየድለናን እዩ ንሕና መን ኢና ንምፍላጥ ትንቢት ኣየድለናን እዩ መን ኢና ንምፍላጥ ባዕሉ እቲ ሰራሓይ ተዛሪብና ኣሎ ሎሚ ሸት ክሓተኩም መን ኢኹም ሰባኺ መን ኢኹም መምህር መን ኢኹም መፅሓፍቲ መን ኢኹም ዝተፈላለየ ዩቲብ ወይ ድማ ፌስቡክ ሬክላም ድግበሩ ነገር ክነግርኹም ኣይክእሉን እዮም ንስኻትኩም መን ኢኹም ንዝብል ሕቶ ክምልሶ ድኽእል ሰራሒ ጥራይ ሱ ከዓ እግዚኣብሄር እዩ ኣብዚ ቦታ እዚ ከዓ ኣቐሚጥዎ ኣሎ እግዚኣብሄር ዝተመስገነ ይኹም መን ኢና ንሕና ንዝብል ሎምሸት ንሪኣ ንሕና ነገስታት ኢና ንድሕሪ ንሕዳእ ተመሊስና ሓደ ግዜ እግዚኣብሄር ኣብ ዘፍጥረት 17 ምዕራፍ ንኣብርሃም ተዛሪብዎ ነይሩ ንሳኸም ብባየ ዘፍጥረት 17 እዛ ምዕራፍ እዚኣ እግዚኣብሄር ንኣብርሃም ተዛረቦ ዘረባ እያ ካብተን ተዛረቦ ዘረባ ካብ ዘርእኻ ወይ ካብ ሕቆኻ ድማ ነገስታት ክወፁ እዮም ኢልዎ ነይሩ እግዚኣብሄር ዝተመስገነ ይኹን ነገስታት ክወፁ እዮም ኢልዎ ነይሩ ኣብ ዘፍጥረት 17 ካብ 1 ክሳብ 8 ተሪእኹሞ ማለት እዩ እግዚኣብሄር ዝተመስገነ ይኹን እንታይ ክመፁ እዮም ድሕሪኻ ኢልዎ ነገስታት ካብ ዘርእኻ ክወፁ እዮም ኣብ ዘርእ ናይ ኣብርሃም ነገስታት ኣይንርአን ኢና እታ ቃል ተዳሪእና እያ እግዚኣብሔር ዝተመስገነ ይኹን ገላትያ 3:29 ገላትያ 3:19 እንታይ ኣትብል ታ ቃል ብፍላይ ገላትያ 4 ካብ ሓደ ድሕ ጀሚርኩም ናሕ ንብዙሓት ከም ድበሃል ካብ ዘርእትኻ ኣይበሎን ኣብርሃም ንሓደ ከም ዝበሃል ግን ካብ ዘርእኻ ኢልዎ ዘርኡ ከኣመን ነይሩ ንሕና ዘርኢ ኣብርሃም ኣይኮንናን ሎም ምሸት ኦሪጂናሊ መጀመርያ ከብርሆ ዝደሊ ነገር ንሕና ክርስቶስ ዳግም ተቐበልና ሰባት ወይ ድማ ንሕና ደቂ ሰባት ዘርኢ ኣብርሃም ኣይኮንናን ንሕና ብክርስቶስ ኢና ዘርኢ ኣብርሃም ኮይንና ገላትያ 3:13-14 እንታይ እዩ ድብል ተቓል ክዛረብ ከሎ እቲ ተስፋ መንፈስ ቅዱስ ናብ ኣሕዛብ መታን ክመፅእ ክርስቶስ ኢየሱስ እዩ ድብል እቶም ብክርስቶስ ኢየሱስ ዘለዉ ተስፋ ኣብርሃም መታን ክረኽቡ ስለዚ ኣነ ንስኻትኩምን ዘርኢ ኣብርሃም ዘይኮንና ዘርኢ ክርስቶስ ኢና ዘርኢ ኣብርሃም ብክርስቶስ ኣቢል እዩ ናባና መፂኡ ማለት እዩ ኦሪጂናል ዘርእዩ ክርስቶስ እዩ ካብ ክርስቶስ ከዓ ኣነ ንስኻትኩምን ኮኔክት ኮይኖም ዘርኢ ኣብርሃም ማለት እዩ ደሊለ ዘለኹ ግን ካበ ዘርእትካ ደይኮነስ ካብ ዘርእኻ እንታይ ክወፂኦም ነገስታት ክወፂኦም ኢልዎ ነይሩ እዞም ነገስታት እዚኦም ናይ ነገስታት ምድሪ ይኮነን ዘርኢ ኣብርሃም ወይ እዞም ነጋውስ ተባሂሎም ፅውዕ ይኮነን ዘርኢ ኣብርሃም ካብ ዘርእኻ ዝተተባሃለ ዘርኢ ኣብርሃም ብክርስቶስ ዮስ ኣቲንያ ስለ ዘለና ንሕናን ኣነ ንስኻትኩምና ነገስታት ነገስታት ኣብ ልዕሊ ሰለስተ ነገር ኣብ ልዕሊ ሓጢኣት ኣብ ልዕሊ ሰይጣን ኣብ ልዕሊ ዓለም ክነግስ ተባሃለልና ብኣብርሃም ተነግረልና ክርስቶስ የሱስ ዋጋ ምስ ከፈለ ድማ ናባና ዝመፀ ኣነ ንስኻትኩምን ኢና ሓደ ነገር ክዛረበኩም ሮሜ 5:17 ርእዋ ሮሜ 5:17 ሮሜ 5:17 እቶም ኢሉህ ትርፊ ጸጋን ውህበት ጽድቅን ተቐበሉ ኣብ ሂወት ኣዝዮም ክነግሱ እኦም ክነግሱ እኦም ትብል ጥራይ ኣስሙሩ ለይ ክነግሱ እዮም ትብል ኣስሙሩ ለይ ክነግሱ እዮም እዚኣ ኣስሙሩ ለይ ቅዱሳን ክነግሱ እዮም ክፀሓፍዋ እዚኣ እቶም ትርፊ ጽድቅን እቶም ትርፊ ጸጋን ውህበት ጽድቂ ተቐበሉ ጽድቂ ትበሃል እግዚኣብሔር ጊፍቲ ሂብና ኢና ዓይን ንዓኻትኩምን እዞም ተቐበሉ ዘበሉ ርኢኹም ኣብቲ ግኡዝ ዓለም ኣብቲ ኣካላዊ ዓለም ናብ ንግስና ድመፅእ ሰለስተ ለበል ክሓልፍ ኣለዎ ከም ዝብልዎ ማለት እዩ ወይ ኣብቲ ግድምና ኣብቲ ፖለቲካ ዓለም ነዊሕ ዓመታት ድወሰደ ምስ ፍልጠት ዝሰነቐ ሰብ
ወይ ሲቪል ዋላ ይኹን እምበር ብዙሕ ተማሃረ ናይቲ ዓዲ ሲስተም ወይ ሳምሄለ ድማ ዝኣተዎ ክላሲክ ዝኾነ ሰብ ወይ ድማ ንግስና ኣቦ እንድሕር ዳኣ ነሩ ንወዱ ተኪእዎ ኸይድ ብዘርኢ ድመፅእ ማ ንግስና ኣሎ ኣብቲ ግኡዝ ዓለም ካልእ እውን ብካልእ መለክዑ ደይበፅሓና ክኸውን ይኽእል ይኸውን እዚ ዝዛረብሉ ነገር እዩ ኣብ መንፈሳዊ ዓለም ግን መን እዩ ኣብ ልዕሊ ሓጢኣት ኣብ ልዕሊ መርገም ኣብ ልዕሊ ድኽነት ኣብ ልዕሊ ዓለም ኣብ ልዕሊ ክፍኣታ ሸይሸይ እንዳበለ ነጊሱ ዝኸይድ መን እዩ ተላ ኢልና እቶም ክርስቶስ የሱስ ተቐበሉ ትርፊ ፀጋ ውህበ ፅድቂ ከዓ ተቐበሉ ክርስቶስ ተቐበሉ ብኡቢሉ ማ ናይ ክርስቶስ ፅድቂ ዝኣተዎም ሰባት እዚኦም ቶም ፀለይቲ ሰባት ኣንበብ ሰባት ነቢያት ሃዋርያት ወንጌላውያን መምሃራን ኣይበለን እንታይ ደኣ እዩ እቶም ብክርስቶስ ፀደቁ ዘበሉ ፅድቂ ናይ ክርስቶስ ተቐበሉ ዘበሉ ንሳቶም ኣብ ሂወት ኣዝዮም ክገዝኡ እዮም ወይ ኣዝዮም ክነግሱ እዮም ወይ ፀብለል ክብሉ እዮም ወይ ክስዕርዎ እዮም ወይ ከዋርድዎ እዮም ስለዚ ሎም ብሸታ ይብላ ኣለኹ ንስኻትኩም ነገስታት ኢኹም ድሕር ዳ ርኢኹም ሞ ኣብ መፅሓፍ ቅዱስ ኣብ ራእይ ዮሃንስ ሓሙሻይ ምዕራፍ ካብ ፍቕዲ ሓሙሽተ ተርኢኻዮ ራእይ ዮሃንስ ሓሙሽተ ብደምካ ኢሎም እቶም 4ባዕተ እንስሳን እቶም 24 ሽማግለታትን ናይ ሰማይ ዙፋናትን ፃዕዳ ልብሲ ለቢሶም ንስኻ ኢሎም ብደምካ ካብ ብዘሎ ዓሌትን ነገድን ቋንቋን ህዝብን ንዓኻ ዝኾኑ ካህናትን መንግስትን ገበርካዮም ትብል ኣብቲ ናይ ኪንግጀም ቨርሽን ነገስታት ገበርካዮም እያ ትብል ነገስታት ገበርካዮም እያ ትብል ስለዚ ኣነ ንስኻትኩምን ሩለርስ ኢና ማለት እዩ ነገስታት ኢና ማለት እዩ ኣብ ልዕሊ ዓለም ኣብ ልዕሊ ስጋ ኣብ ልዕሊ ሰይጣን ኣብ ልዕሊ ሓይሊ ሓጢኣት ኣብ ልዕሊ ዝተፈላለየ ኣስማት ሕማም ናይ መናፍስቲ ኣዋጃት ኣነ ንስኻትኩምን ነገስታት ኢና ነገስታት ኢና ንርእስኹም ዘለኩም ስእሊ ክትዕርይዎ ኣለኩም ንርእስኹም ዘለኩም ኣጣምታ ክትዕርይዎ ኣለኩም ካብ ኢንፈሪሪቲ ኮምፕሌክስ ክንወፅእ ኣለና ገለገለ ሰብ ትሕትና ብዝመስል ዋላ ሓደ ዓስቢ ዓወት ኣይዘርፍኩም እዩ ዝብል ኣብ ሓደ ቦታ ድሓር ክንመፀ ኢና ሓደ ሓውዕለን ነይሩ ዓርኪ ክርስቶስ እየ ምስ በለ ሰንቢዱ ሓዊ ክርስቶስ እዮ ምስ በለ ሰንቢዱ ትገልጋል ኢልዎ ከመይ ጌርካስ ሓዊ እ ትብል ንስኻ ዲነው ንሕና ደቂ ሰባት እንታይ ዓይነት ሓጣት ከም ዘለና ሕጂ እንታይ እዩ ድመስሊ እዚ ኣመና ትሕትና ኣመና ድፍእ ድፍእ ምባል ኣመና እወይ ምባል ግንቲ ትሕትና ፈርስት ኦፍ ኦል ትሕትናን ትዕቢትን ኣብ ልቢ እዩ ዝያዳ ኩሉ ከብርሆ ዝደሊ ነገር ካ እተዳ ኣሎ እግዚኣብሔር ዝተመስገነ ይኹን ቆሎሴ 2:18 ሓደ ኳ ኢሉ ኣጉል ብዝኾነ ትሕትና ነቲ ብክርስቶስ እዮ ዝረኸብኩም ዓወት ከይዘርፍኩም ተጠንቀቁ ንሱ ትሑ ስለ ዝኾነ ንመላእኽቲ ብምስጋድ መላእኽቲ እውን ክስገደሉ ምክኣል እዩ ብምባል ከስደዓኩም እዩ ኢሉ ቃላትኩም ከጋግዮ እዩ ኢሉ ሎም ምሸት እንታይ ይብላ ኣሎ ቅዱሳን እንታይ ኢሉ ዮሃንስ ብራእይ ዝረኣዩ ኣዝዩ ተመሲጡ ክሪኦ ከሎ ንስኻትኩም ንስኻ ብዘሎ ነገድን ቋንቋን ህዝብና ዓኻ ዝኾኑ ህዝቢ ኣዳልኻ ስበለ ካህናትን ነገስታትን ገበርካዮም ፕራይስት ኤድ ኪንግስ ይድብል ዩኖ ኣብቲ ኪንግጀም ነገስታት ኢኹም ነገስታት ኢኹም ኣብ ልዕሊ ሓጢኣት ነገስታት ኢኹም ኣብ ልዕሊ ክፍኣት ነገስኣት ዓለም ነገስታት ኢኹም ስለዚ ኣነ ብክርስቶስ የሱስ ኢልኩም ፀሓፉ ንጉስ እየ ኣነ ብክርስቶስ የሱስ ንጉስ እየ ኣነ ብክርስቶስ የሱስ ንጉስ እየ ፀሓፉ ዋዛቃል ኮነ ሽሪ ድንግሎ መስለኒ የስ ስለዚ ቅዱሳን ኣሕዋተይ ኣብ ልዕሊ ሓጢኣት ሸይሸይ ትብሉ ሰባት ኢኹም ሓጢኣት ኣይመልከንን እዩ ሓጢኣት ኣይቀበሎን እየ ሓጢኣት ኣነ ኣይኮንኩን ሓጢኣት ተወለድ ኩሉ ዓለም ኣይኮነን ሓጢኣት ዘረአየ ኣይኮነን ኣነ ብክርስቶስ እንዳበልኩም ሙሉእ ብምሉእ ክትዕወቱ ትኽእሉ ኢኹም ኣብ መንፈሳዊ ዓለም ዝተወድአ ዓወት እግዚኣብሔር ሰሪሑ ብክርስቶስ ኮፍ ዘበሎ ናብዚ ግኡዝ ዓለም ብመጠን ዝኣወጅኩምዎ ቓል ዝኣመንኩምዎም ቅድሚ ኣምላኽ ድማ ዝቐረብኩምዎ ዳው እምነትኩም ነቲ ካብ መንፈስ ዓለም ዘሎ ወይ ድማ ኣብቲ ግኡዝ ዓለም ዘይረአ ዓለም ተዓቂሩ ዘሎ በረኸት ኣምላኽ እምነትኩምን ናይ መንፈስ ቅዱስ ሓይልን ዳውንሎድ ክገብሩ ይኽእሉ እዮም ናቲ ሆሊ ስፒሪት መንፈስ ቅዱስ ዳውንሎደር እዩ ዳውንሎድ ይገብሮ እዩ ካብቲ መንፈስ ዓለም ናብዚ ግኡዝ ዓለም ዘምፃልና ዓብ መሳርሒ እዩ መንፈስ ቅዱስ ስለዚ ሎም ምሸት እንታይ ይብል ኣለኹ ኣብ መንፈሳዊ ዓለም 24 ሽማግለታት 4 እንስሳ እግዚኣብሔር ባዕሉ እቶም ናይ ሰማይ ፍጥረት ባዕሉ ክሪኢኹም ከለው ነገስታት ምዃን ኮይኑ ዝፈልጡ ምናልባት ሰባት ኣብዝየናኣእስኹም ይኾኑ ምናልባት ሰባት ሽንኪ መፀልምዎ ኾኑ
ምናልባት ሰባት ብሞያኹም ክላስ ይበምኹም ክኾኑ ይኽእሉ። ምናልባት ሰባት ብፍልጠትኩም ተወሰነ ደረጃ ይበምኹም ክኾኑ ይኽእሉ። ምናልባት ብሕብርኹም ከማን ከይተረፈ ኢንቴግሪቲ የብሉን ብምባል ካልእ መልክዕን ሽምን ሂበኹም ክኾኑ ይኽእሉ። ሎሚ ሸት ዝኾነ ሰብ ዝሃበኩም ማንነት፣ ድኹማት ሰባት ዘሸከምኩም ማንነት፣ ኣእምሮኹም ዘሸከመኩም ማንነት ካብ ኣእምሮኹም ነቒለዮ ኣለኹ በኢየሱስ ስም፣ ኣልዒለዮ ኣለኹ በኢየሱስ ስም፣ ካብ ኣእምሮኹም ይፍረስ ብላ ኣለኹ በኢየሱስ ስም። ቃል ኣምላኽ ነገስታት ይኹም ይዝብለኩም እንጆይ ግበርዎ። እዛ መዝሙር እናዘመርና ምልክት ገይሮም ሉ ኣለኹ ክምለሰኩም እዩ ማለት እዩ እንዳዘመርና ش
ዋ ሻሎም ሻሎም። የስ መስመር ነፃ ረኺብካ ኢኻ ሞጌ ሞጌ ብለስድ ባርኽዎ ዝሓውዚ ምናልባት ኣብ ኢትዮጵያ ከይደ ይፈልጥኒ ኣነ ኢትዮጵያ እቲ ይፈልጥኒ ግን ንመጀመርያ ግዜ ብቐዳማይ ንርባዕተ ሓሙሽተ መዓልቲ ለየ ከይደ ከባቢ 10 መዓልቲ ፀኒሖ ሞ ከመይ ብሩክ ሓዊ ሞጌ ማለት ምናልባት ሞጌ ብፍቅሪ የሱስ ተቃፀለ ትብል ክዓለኒ ከሎ ታሪክ ሂወቱ ረኸብዎ ኢኹም ኢትዮጵያ እንድሕር ከድኩም ምናልባት ኣዲስ ኣበባ ተኣትኹም ምናልባት ድርከብ ክርከብ ዝግባእ ሓዊ ብሩኽ እዩ ዓዲ ኸሪአኩም እዩ ብዙሕ ተኸናኺንና እግዚኣብሔር ይባርኽካ ሞጌ። ልዕሊ ዝያደ ኩሉ ከዓ ናይ ክርስቶስ ባህር ኢኹም ትርእሉ ብሂወቱ እግዚኣብሔር ዝተመስገነ ይኹን። እሺ ናብ ትምህርቲ ክንመፅእ፣ ስለዚ ዊኣር ኪንግስ ብቐዳማይ ኣብ ኣይ ቲንክ ሶ ኣብ ዝሓለፈ ዓርብን ቀዳምን ሰንበት እንዳ መርዓ ቀኒና ካብ ቤተክርስትያንና ሓንቲ ብርክቲ ሓፍቲ መሪዓ ኣብኡ ንእሽተይ ሸር ይገብሮም ነይሮም ሞ ካብኡ ምዝ ብምትሓሓዝ ዘለዎ እንታይ ክብለኩም ደሊ፣ እዚ ንሪኦ ዘለና ክሳዕ ሕጂ ንሕና ብክርስቶስ ዝኾነና ማንነት ኢና ንርኢ ዘለና ኢኖው ብክርስቶስ ዝኾነልና ማንነት። ድሕሪ ብክርስቶስ ዝኾነልና ማንነት ክንሪኦ ደልየ ዘለኹ ሃብቲ ፎካስ ከዓ ንመንነትካ ምንባር ድብል ከዓ ንርኢና። ቅዱሳን ኣሕዋተይ ኣብ ዘለኹም እዚ ሒዝናዮ ዘለና ዘመን እዚ በፂሕናዮ ዘለና ዘመን ናይ ትምህርቲ ምዝንባል ኣጋጢምዎ ደሎ ዘመን እዩ። ሰባት ነናይ ገዛእ ርእሶም ኦፒንዮን ሓሳብን ንዝተፈላለዩ ትምህርቲ ይህብዎ ኣለው። ሰባት ሰባት ኣብ ምዝንጣል ሰባት ሰባት ኣብ ምንቃፍ ኣትዮም ኣለው። እቲ ዘመን ከቢድ እዩ። ንሕና ክንገብሮ ዝግባአና ኣነ ንስኻትኩምን ንዝረግሙና እንዳመረቕና ንዝፀርፉና ብትዕግስ እንዳሓለፍና ከም ድኻታት ይቆፅሩና ግን ንብዙሓት ነፀጉ ኢና። ከም ዘይተፈለጥና ግን ኣብ መንፈስ ዓለም ኣዝና ፍሉጣት ኢና። ከም ርጉማት ግን ብሩኻት ኢና። ንብዙሓት ነፀጉ ኢና። ደጌና እኳ ተበስበሰ ውሽጣዊ ሰብና ግን እንታይ እንዳኾነ እናሓየለ እንዳበርትዐ ኸይዳ ኣሎ ኢሉ። ቅዱሳን ኣሕዋተይ ኣብ ሂወትኩም ኣብ ኣገልግሎትኩም ኣብ ናብራኹም ንዝለዓልኹም ሕማቕ ንዝፅሕፍልኩም ሕማቕ ዝገብርኹም ሕማቕ ፊድባክ ክንህብ የብልና። ንሕና እንዘርኦ ኢና ንዓፅሎ ኣብ ቅድሜና ስለ ዝፀንሕ ሓደሓደ ግዜ ኣብ ሂወት ዕጉስ ሰብ ፈራሕ ዝኾነሉ ዘመን ሓደሓደ ግዜ ኣብ ሂወት ዘይዛረብ ዘይምልሽ ሰብ ተሳዕረ ገይሩት ድግመተሉ ዘመን ሓደሓደ ግዜ ኣብ ሂወት ንብዙሓት ክፅጉ ክባረኽ ወይ ድማ ንብዙሓት ድማ ናብ ክብሪ ከምፅእ ወይ ንብዙሓት ድማ ነተባህለሎም ተስፋ ዝነገረ ሰብ ከም ዘዋዓውዕ ደሎ። እዚ ኩሉ እዚ ሰይጣን ኣብ ናይ መጨረሻ ዘመን ዝዓዮ ዘሎ እዩ። ያው እግዚኣብሔር ምስክር እዩ። ንዝሕተት ደበለ ዕፅፍ እኳ ዳኣ ሰለስተ ዕፅ መልስ ዘለና ሰባት ኢና። ከምኡ ይኮነን ግን ትመላልሳና ከምኡ ይኮነን። ናይ ፅድቂ መልሲ እዩ፣ ናይ ትሕትና መልሲ እዩ፣ ናይ ፍቅሪ መልሲ እዩ። ኣብ ግኡዝ ዓለም እኮ ንባዕሉ ኣብ ሜድያ ወፂኻ ኣብዚ ግኡዝ ዓለም ሊተራሊ ፍላይ መንግስቲ ድቋፃፀሮ ኣብ ትሕቲ ቁፅፅር መንግስቲ ዝኾነ ሜድያ ንሓደ ሰብ ሽም ተልዒልካ ትክስትክሰስ ኢኻ፣ ትተሓዝ ኢኻ፣ ትእሰር ኢኻ፣ ዋጋ ኸ ኣለካ ድይነው ወይ ድማ ሽሞማን ዒልካ ክንዝንጥል እንድሕር ደኣ ፈቲንካ ኣህዛብ እንድሕር ደኣ ኮይኖም ከዓ ንገዛኻ ክሕኩሑካ እዮም ክመፁካ እዮም ብሂወት ክደልዩካ እዮም። እዚ ኣብዚ ግኡዝ ዓለም እንሪኦ ዘለና እዩ። ሜድያ ዝርግሖ ዘሎ እዩ። ስለዚ ወዲ ሰብ ማለት እዩ ተኸባቢሩ ኢድ ኸይድ ኣብ በዓል ሜድያ ኣብ ሜድያ ወዲ ሰብ ተኸባቢሩ ኢድ ኸይድ ፈሪሑን ኮላይ ስለ ዝኾነ ማለት እዩ። ምክንያቱ ከቢድ እዩ። ቀዳማይ እንታይ ይብል ኣለኹ ብሕጊ ሜድያ ክትሕተት ኢኻ ሽም ሰብ እንድሕር ኣልዒልካ ዘንጢልካ ሕጊ ሜድያ ይሕዘካ እዩ። ፌስቡክ ሜድያ ኣይኮነን ምና ድቋፀሮ ኣካል የለን። ካልኣይ ብመንግስቲ ደረጃ ተኸስካ ትሓዚ ኢኻ። ሳልሳይ ቶም ሰባት ኣህዛብ ተደ ኮይኖም ወይ እውን ስምዒታውያን እንተኮይኖም ከዓ ገዛኻ ክመፁካ እዮም ብሂወት ክደልዩካ እዮም ብለካ ኣለኹ። ኣይ ክትነብርኒ ኢኻ ድሕዝን ታሪክ ግን እዚ ብካልእ ታሪክ ግን ክነግረኩም ብካልእ ኣመንቲ ስለተባሃልና ግን ንሕና ህድኣ ስለ ዘሎ ኣሕዋትና ስለ ዝኾኑ ግን ፈቆዶ ሜድያ ሰብ ኣይዝንጠልኒ ኣይግበርኒ እዩ ባህላ ይኣነ ከምኡስ ኣይግበርኒ እዩ ነውሪ እዩ። ትዕግስ ስለ ዘሎ ቤት ኣምላኽ ሓንቲ ሕቶ ክሓተኩም እዚኣ ጥራይ ክትምሉ ስለ ኣብ ካልእ ክላስ ከይከልኩ ኣየናይ ካብዞም ኣብ ፌስቡክ እንዝርግሕ ሰባሲ ኣስላም ጌጋ እዮም ይጠፍኡ ኣለዎ ኣስላም ኢሉ ድዛረብ ሰብ ህሉ ዶ ከም ኣኢሉ ተዛረበ ኸሰብ ርኢኹም ዶ ትፈልጡ? ኣነ ኣስላም ጥፉኣትዮም ኣይኮንኩ ድብል ዘለኹ ሕጂ
كم قد بدأ سبس قاله دو كم إلو تخاطسال تمتر حاز سبس قالنا دو قرب كده حدا مع سمعكم مطفل سباله كبيديو كبيديو نمن تاي تدايلنا صعبينا خباديا تا صعبينا كبار سلز خونت أحوات كاجن يدبل دلخ أحوات كم سخان زلو جن كم فقط كم دليت كا ددن دب كاي مسحاتن سيها خزنت لهم صبو أيكونن كل سب تخاب أبيرو تخده تمع عيرو تخده تعاقاقيسو تخده صبو يو سب بز بصح تزمان لس زي لباما سلز خونكم نلبام يدرقو حلون يخا نلبام تأمتلو يخا سو حليفة يالو خمر استمالتيو نمو جيمس راه خص لازم تصنت حسابي انت هيك مثل زلو خي زابير استمسكن يخون نحنا ات بكريستوس يسوس انا زابير استمسكن يخون نبل زلنا بكريستوس يسوس مسكننا او وشت كريستوس يسوس مساتنا زخون لنا نغير تدا الله زابير استمسكن يخون وي ار كينجز مصحف كوم ايزبل نسخاتكم نجستات يخون قبل العالم نجستاتنا قبل السجا نجستاتنا قبل الحاطيات نجستاتنا سلاز قدوسان حواتي فلاك على كنستيو حلم اني ترىني صلمات خيداك اني يفرحي ناتي مصاي نو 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 لعل يزخدك سبات يخن تمننتكم كوم ايكونن نسخاتك نجستات يخن بحلمي كيدني نالبات ورتبعتي ابي وتكن حما زغبره ويد ما قبح تبدلك سبات دق يمكن خيت الساعه دق يمكن حدار نخيت قبره دق يمكن خيت مرعوا بت نجر توقعكن ناتي نجر الكن فرحكن دلخ نسخاتكن قالوا وصال لهو لعل فرح زخدك نجستات يخن قبل ما يصل ما صرح كله قبل لعلي انفيريتي كومبلكس كله قبل لعلي اباد ساب كونشس ناتنا تزغيبون تمزغيبون دلو زعبينا زعبينا بملو تمرتات قبل لعلي نجستات يخن بيسوس كريستوس سلازي قدوسان لو مشات كولد لي دلخو نعاخاتكم زحزكم حيل يلن نعاخاتكم زاسركم حيل يلن نعاخاتكم أبارنا زمتاكم حيلي يلن بكريستوس يسوس أوشت خرسوس مساعتكم أملاخ زفتكم نقستات مخانكم أبلع لسيد أنا وعلم إياوك زي أبير مسكريو إذا حزنا يدولنا مش أرشتها زمن أبزلنا مش أرشتها زمن بفلاي حانت عبنا غير كبسركم زدلخاء زي أبير سمسكنا يخون نحنا كم هزبي نحنا كم هزبي نحنا كم إرتراويان إذي ناي مجرش تا زمن ناتنا زمن إيو هياو اكزي أبير مسكريو كاب أملاح تقبل كوي زارد الله إذي ناتنا زمن إيو مولو بمولو ناتنا زمن إيو بزعبا كالا عاليت بزعبا كالا هاجر بزعبا كالا هزبي أي كون كون زارد الله بزعبا تإرتراو دبهالقن ببزوح مكرا سلزح حلفه ببزوح مكزاعت سلزح حلفه ببزوح سيتقناون أغان انتونا سارح سلزح حلفه أملاخ رحيو نايك حسا زمن أمسلو دولو زمن إيو So we have إذا منتاليتي زهالينا إنا خم تسق زلنا As a result كوم مصلا زخونة تسق نزوالو سبات نتلعلو سبات حاف نزوالو سبات ها نزوالو حادة نزوالو موقع اتهز بناتنا لميدو ويو إذا منفس إذي لوم مشت بأي يسوس كريستوس سمسيري يلوه العلي يلوه أبدا حدفو زمنات أبدا حدفو قزيات زيابير تزار بن زر باصيو انتي يلن زيابير بوزح حد تسو سبات الله ناتي قبات ناتي منفس ناتي حيل حزم كتسيو كم زي لن زيابير زيابير استمسكن يخون نزمت دولا نزمت سيطان زتسو كله نسخه انا زيابير اتسيك الله نمنتاي نزل حطو نعاتاتن بتزحلف كاي مكره بتزحلف كاي سدت متان كت مهروم بتزحلف كاي وصا ورد مجد متان كتر يوم ياو غزي ابير مسكرايو بزح حسابات كوتيوم كاب غاش باركا ام دوت بزح حسابات قانقوا تگرينيا كو اصارم دي فولت يدول دلو كاب زوا دبو كاب زوا ماكل حيالا سبا زي گمتنا يوم بحج جنا اب علم دلو خي ترفه نتا مدري بونجير زح حرسل زمن متيو ازي ديفينيتلي كن سامع يگباي داس از اور سيزن نات نا زمن منالبات أبز حلف جزي، أب إثيوبيا نور كل جزي موجس لازلوا دس لنا خزارب. أبز أقول قول كل جزي، إف أي تينكس إف سلست تشرشي أقول قل لكن إف بقى تشرشي بحال. بيتخسام سأقول قول كوزارب وزارب أزيو دس لنا حجوسني بتحدش أنا قاتن كيفني انتايو كاب تقرني تزارب أي بزعينة غريس بزعينة أجان مجمع راجزي.
ኢሎም ተዛሪቦም። እዚ እንታይ ዘርኢ? ናይ ኣምላኽ ክብሪ፣ ናይ ኣምላኽ ሓይሊ፣ ናይ ኣምላኽ ቅብኣ ተርኢ። እግዚኣብሔር ከም ዝበፅሓና ነቲ ሃገር ከም ዝዘከራ የርኢ። ዋ ይዛረብ ኣለኹ ንምትብባዕ ንዓኹም የዛረብ ዘለኹ ጀስት ኣብዚ ናይ መጨረሽታ ዘመን፣ ኣብዚ ናይ መጨረሻ ግዜ፣ ኣብዚ ናይ መጨረሻ ሰዓት እግዚኣብሔር ብዕፅፊ እግዚኣብሔር ብዙሕ ክብሪ ነቲ ሃገር ዝበፅሓ ግዜ እዩ። ጀስት ስለዚ ልብኹም ይተዓጠቕ። ቢ ሬዲ ናት ኦንሊ ክንምሃር ኩሉ ሻዕ ናብ ትምህርቲ ትመፅሉ ግዜ እዩ፣ ናብ ኣገልግሎት ትመፅሉ ግዜ እዩ፣ ንኣምላኽ ትነብሩሉ ግዜ እዩ። ሶ እዚ ነገስታት ምድሪ ኢኹም ኢለ ክዛረብ ከለኹ እግዚኣብሔር ዝተመስገነ ይኹን። የስ እዚ ነገስታት ምድሪ ኢኹም ኢለ ክዛረብ ከለኹ። ተራ ሰባት ኣይኮንኩምን፣ መንነትኩም ክትፈልጡ ኣለኩም። ኣብ ዘለኹም ከተማ ሃይማኖት እንታይ ይደሊ መሲልኩም? ኩሉ ሻዕብ ትሕትኡ እንዳመፃኹም ኣሜን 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 እንዳበልኩም ጥራይ ክትከዱ እወኹም እዩ እንዳበልኩም እንዳፀሓፍኩም ጥራይ ተገልግሉ ዘመን ከይህሉ ትግልገሉ ጥራይ ክትገ ናው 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 ንስኻትኩም ናይ ገዛእ ርስኹም ፖቴንሻል ኣለኩም። ኣበይ ናይ ከተማ ኣበይ ናይ ሃገር ኣለኹ ክትግልገሉ ፅቡቅ እዩ፣ ከተገልግሉ ካ ፅቡቅ እዩ። መፅሓፍ ክዛረብ ከሎ ንስኻትኩም ነገስታት ምድሪ እዩ ዝብል። ሎሚ ሓደ ሕቶ ክሓተኩም ኣብ ሕልምኹም እንታይ ደሻቅለኩም ደሎ? ኣብ ቀትርኹም እንታይ ደሻቅለኩም ደሎ? ኣብ ውዕለኹም እንታይ ደሻቅለኩም ደሎ? ኣብ ሂወት፣ ኣብ ፋሚሊ፣ ኣብ ጀነሬሽን ነገርኩም ሒዙ ዘሎ እንታይ እዩ? ይነው ንስኻትኩም ኢሉ ንኣብርሃም እንታይ ኢልዎ? ካብ ሕቆኻ ካብ ዘርእኻ ነገስታት ክወፅኦም እግዚኣብሔር ድረኣዮ መን ተልኩም? ክርስቶስ የሱስ ብክርስቶስ ኣቢሉ ድረኣዮ ንዓና እዩ። ገላትያ 3:13 ከመያ ትብል ተቓል ብክርስቶስ የሱስ ንስኻትኩም ዘርኢ ኣብርሃም መታን ክትኮኑ። ሃሌሉያ! ዘርኢ ኣብርሃም፣ ዘርኢ ኣብርሃም፣ ዘርኢ ኣብርሃም መታን ክትኮኑ ነገስታት ኢኹም። ኣብ ልዕሊ ሓጢኣት፣ ኣብ ልዕሊ ናይ መናፍስቲ ኣሰራርሓ፣ ኣብ ልዕሊ ዝተፈላለየ ሕማም፣ ኣብ ልዕሊ ዲፕሬሽን፣ ኣብ ልዕሊ ስትረስ፣ ኣብ ልዕሊ ሰይጣናዊ መጥቃዕቲ ንስኻትኩም ነገስታት ምድሪ ኢኹም። ሓደ እዋን ክትቅብኡ፣ ሓደ እዋን ቅብኣት ክመፃኩም ትፅበዩ ሰባት ኣይኮንኩምን። ሓደ እዋን ዘይተኽፈሰልኩም፣ ሓደ እዋን ትንቢት ክንገረኩም ፅበዩ ሰባት ኣይኮንኩምን። እዚ መፅሓፍ መፅሓፍ ትንቢት እዩ፣ ተዛሪብኩም ኣሎ። እዚ ነገስታት ኢኹም ተይልኩም ዋላ ሓደ ባሮት ክብለኩም ኣይክእልን እዩ። እዚ ርእሲኹም እንተይልኩም ዋላ ሓደ ጭራይ ኢኹም ክብለኩም ዝኽእል የለን። እዚ ኣኽቢረኩም እየ እንተይልኩም ዋላ ሓደ ከዋርደኩም ዝኽእል የለን። እዚ ባዕሉ እግዚኣብሄር እዩ። ሎም ምሸ ትብል ኣለኹ በኢየሱስ ስም እነገልግሎ ህዝቢ ነገስታት ኢና ነገልግል። ዩ ሃቭ ቱ ሪስፔክት ዳስዋይ ህዝቢ ኣምላክ ክፅረፍ ደይብሉ፣ ዳስዋይ ህዝቢ ኣምላክ ክናሾ ደይብሉ፣ ዳስዋይ ህዝቢ ኣምላክ ከም ድሌትካ ክትገብሮ ዘይብልካ። ቅዱሳን ናትና ፀገም እዚ እዩ። ሎም ምሸት ክንዛረበሉ ብግልፂ ናትና ፀገም እንታይ እዩ? መንነትና ካልእ፣ እቲ ነብሮ ናብራ ካልእ፣ ተባህለልና ካልእ፣ ነብሮ ናብራ ካልእ፣ ብክርስቶስ ወይ ኣብ ክርስቶስ ምስኣተና እንኾኖ ካልእ፣ እነብሮ ካልእ፣ ንመንነትና ክንነብር ከም ዘለና ንመንነትካ ምባር ትብል ትምህርቲ ክቅፅል ካልእ ግዜ ማለት እዩ። እግዚኣብሔር ዝተመስገነ ይኹን። ካልእ እንሪኦ ሎም ምሸት መበል 11 ኣይምን ካልእ እንሪኦ መንነት ኣብ መፅሓፍ ቅዱስ ንሕና ኣዕሩኽ ክርስቶስ ኢና። ኣብ ወንጌል ዮሃንስ 15:14 ክርስቶስ እንታይ ኢሉ? ንስኻትኩም ኣዕሩኸይ ኢኹም። ቀደም ምስጢራ ነገርኩኹምን፣ ሕጂ ግን ምስጢር ካብ ነገርኩኹም ንዓርክኻ ጥራይካ ምስጢር ትነግሮሞ የዕሩኽተ ይብለኩም ኣለኹ ኢሉ። ኣብ ዘሎ ሰብ ዓርኪ ክርስቶስ እዩ። ኣብ ኣርኣይ ዋታ ወንጌል ዮሃንስ 15:14 ንሕና ኣዕሩኽ ክርስቶስ ኢና። እዩዕሩኽተይ ኢልና እሕዋተይ ኢልና ዓብ ምስጢር ከም ዝነገሮም ዓብ ምስራት ከም ዘበሰሮም ብዛዕባ ሞቱን ትንሳኤኡን ከይተረፈ ኩሉ ምስ ኣብ ምፅኣቱ ከይተረፈ ምስ ተዛረቦም ካብዚ እኒኦ ዓርኪ ሰብ ኣይንገርኒ እኳ ዕርክቶ ይኹም ኢልዎ። ስለዚ ዓርኪ ስለዝኾንካ ዓርኪ ክርስቶስ ስለዝኾንካ ንኣብርሃም ቀደም ኣብ ያቆብ ዓርኪ እግዚኣብሔር ልዎ ነይሩ። ንምንታይ ዓርኪ እግዚኣብሔር ልዎ ንኣብርሃም? ኣብ ያቆብ ተሪኢኹም ኣብ ዘፍጥረት ምስጢር ምስ ነገሮ ክሓልፍ ክብል ከሎ ብዛዕባ ሶዶምን ጎሞራን ከይተረፈ ፕሊስ እንዳበለ ሓንሳ ኣባ እንዳበለ ምስጢር ስለዝነገሮ ኩሉ ምስ ነገሮ እንታይ ኢልዎ ያቆብ? እሱ ዓርኪ እግዚኣብሔር ነይሩ ኢልዎ። ክርስቶስ ከዓ እንታይ ኢልዎ? ኣዕሩኽተይ ኢኹም ማለት ምስጢር ክነግረኩም ይኽእል። ቅዱሳን ኣሕዋተየ ርሑቓት ጌርኩም ርእስኹም ኣይትረኣይዎ። በቃ ኣምላኽ ሲ ኣብዝናትና ሜንታሊቲ ተሓሳስባና በቃ እግዚኣብሔር ንገለ ሰባት ቀረባ ንዕኡ እኮ ቀረቡ እዩ ንዕኡ እኮ ሰምዖ እዩ ስኮ ድምፂ ኣምላኽ ሰሚዑ ሳኮ ድምፂ ኣምላኽ ሰሚዓ ንሕና ከም ገለልተኛ ንሕና ከም ውሉድ ዶይኮና ከም ኣብ ግዳም ዘለና ሰባት ንርእስና ኣሳይን ክንገብር ኣይግባእን እዩ። ንስኻትኩም ውሉድ ኢኹም ዓርክኹም እዩ ክርስቶስ የሱስ ማለት ብየን ምፅዋ እዚኣ ምስጢር ክዕልለኩም ይኽእል እዩ። ሕርብት ዝበለኩም እንታይ እየ ክገብር? ናበየ ክኸይድ? ከመይ እየ ክገብር? ንክርስቶስ ሕተትዎ
እግዚኣብሔር መሰክረ እዩ ብሕልሚ ድዩ ብራእለይቲ ድዩ እናጸለኹም ድዩ ብምግላጥ ብትንቢት ድዩ ብቓሉ ድዩ ሕልናኹም ብምንቃሕ ድዩ ኣብ መንገዲ ድዩ ብገለ መገዲ ዓርክኹም ስለ ዝኾነ ደባህ ክብለልኩም እዩ ኢንፎርሜሽን ክበኩም ይኽእል እዩ ረቨሌሽን ከዓ ክበኩም ይኽእል እዩ ንስኻትኩም ዕሩኽተይ ኢሉኒ ኣፍልጡኒ ኢሉ እዩ ምስጢር ዝኾነኩም ነገር ሕውሱ ዝበለኩም ነገር ታይ አ ክገብሮ ከመይ አ ክኸዶ ትብሉ ነገር ኣደ ግዜ ሓንቲ ሓፍቲ በዓል ቤታ ኣዝዩ ናብ ሕማሙን ከይትዳረግ ይዝሙ ከይህሉ ኢላ ኣዝያ ጠርጢራ ለዚ ዝፈርሓቶ ነገር ውሉድ ኣለዋ እሞ ናብ ሕማም ከዓ ከይትዳረግ ኢላ ኣታ ጎይታ ኢላቶ እስኪ ግለፀለ ሕጂ ከመይ እዩ ባዕለይ እውን ከይፈርድ ብዝብል ትፈልጡ ዲኹም ብድንገት ሰኺሩ መፅኡ በቲ ምሸት ሰኺሩ መፅኡ ናይ ሰኽራም ነገር ትፈልጡ ኢኹም ኩለን ተንቃላት ክዛረበን ጀሚሩ እንታይ ከም ዝገበረ ኣበይ ከም ዝወዓለ እሳ ጠርጥረቶ ዶይኮንስ ካብኡ እኒ ዝሓለፈውን ይው ከመይ ገይሩ ዝኽእሉ ትላ ኢልና ርእሳ ክጠንቀቅ ጀሚራ ተነሲሑ ኣብ ሓዳሮም ኣለው እንታይ ክብል ደሊአ ዓርካ ስለ ዝኾነ ክርስቶስ የሱስ ክሕብረኩም ይኽእል እዩ ሕርብ ድበለኩም ነገር ፅግም ዝበለኩም እዚ ንዓይ ምስጢር እዩ ናበይ ከም ዝኸይድ ብኸመይ ከም ዘገልግል እንታይ ከም ዝገብር ስመን ከም ዝዛረብ ብዛዕባ ኣጋጢሙ ዘሎ ኩነት ብኸመይ ከም ዝዋፅኦ ጨኒቕንሎ ኢልና ገለገልና ናብ መንግስቲ ኢና ንድውል ገለገልና ናብ ኣማኸርቲ ገለገልና ቴሌፎን እናነብዝሕ ገለገልና ኢንፎርሜሽን ካብ ብዙሕ ነገርና ንደሊ ሎሚ ሸ ትብል ኣለኹ ዓርክኹም ኣለ ብጎንኹም ጀስት ኣስክ ሂም ሕተትዎ ብዙሕ ምስጢር ክዛረበኩም ይኽእል እዩ ኣብ ሞ ሰለስተ ክልተ ሰባት ከይተሰማምዑ ከመይ ኢሎም ይኸዱ ይድብል እግዚኣብሄር ምስጢር ብምንጋር ተፈልጠ ኣምላኽ ዳንኤል 2 ካብ 12 ተሪኢኻዮ ንሱ በይኑ ኢሉ ዳንኤል ገላፂ ምስጢራት እዩ ተሓብኣኩም ነገር ኣሉ ሂድ እንድኾነኩም ነገር እንታይ ነቲ ነገር ናይ ሓዳረይ ነገር ናይ ደቀይ ነገር ናይ ህወተይ ነገር እንታይ እገብሮ ዘለኒ ሎም ምሸት ብስራት ኣለኒ ገላፂ ምስጢራት ዓርክኻ እዩ ክርስቶስ የሱስ ወዲ ህያው ኣምላኽ ቶክቲሂም ካልእ ኣብ መፅሓፍ ቅዱስ ኢልና ደሎ ንሕዳኣ ደይረኣናያ ኮይንና እግዚኣብሔር ዝተመስገን ይኽረእይዋ ንሕና ተቐባእና ሰባት ምዃንና ይዛረብ ንሕና ቅቡኣት ምዃንና ኢሉ ዛረብ ኩልና ኣብ ኣካል ክርስቶስ ዘለና ቅብኣት ከም ዘለና ኢሉ ዛረብ እስካ ኣይ ኣም ኣኖይንትድ ኢልኩም ፅሓፉ ኣነ ተቐባእኩ ሰበይ ኢልኩም ፅሓፉ ዝተቐባእኩ ሰብ እየ የስ ካልኣይ ቆሮንጦስ 1:21 ካልኣይ ቆሮንጦስ 1:21 እንታይ ኣትብል ታቓል ካብ ፍቕዲ 20 ከምባ ጀሚረ ከምባ እየ ናይቲ ኩሉ ብኣምላኽ ተዋሂቡ ዘሎ ተስፋታት እወንሱ እዩ በዚ ከዓ እቲ ብስም ክርስቶስ የሱስ ኣሜን እንብሎ ንኽብሪ ኣምላኽ ኢና እንብሎ እቲ ንኣና ንኣኻትኩምን ኣብ ክርስቶስ ዘፅንዓና ኣምላኽ እዩ ዝቐብኣና እውን ንሱ እዩ ሃዋርያ ጳውሎስ ዝቐብኣኒ ኢሉ ኣየንብሮን ደሎ እንታይ ደኣ እዩ ዝቐብኣና እሱ እዩ ካልኣይ ቆሮንጦስ 1 ካብ 20 ሳብ 23 ዝቐብኣና ንዓይን ኢሉ ንኣኻትኩምን ዝቐብኣና ንሱ እዩ ሎም ምሸት እብል ኣለኹ ኣብ ጉባኤ ማእከል ዘይተቐብአ የለን ኣብ ኣካል ክርስቶስ የሱስ ቅብኣት ዘይብሉ ዋላ ሓደ የለን ነሱ ወከል ሰብ ናይቲ ቅብኣት ተኻፋላይ እዩ ንምንታይ ተዳ ኢልና መዝሙር 133 ካብ 1 ክሳብ 3 4 ተሪኢኹሞ እንሆ ኣሕዋት ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ ኣብኡ እግዚኣብሄር ሂወት ኣዚዙ ኣሎ ምስ በለ እንታይ ዝብል ተቓል ከምቲ ካብ ጭሕሚ ኣሮን ሉኬንዚስ ካብ ጭሕሚ ኣሮን ካብ ርእሲ ኣሮን እንታይ ፈስስ ዘይቲ እንዳፈሰሰ ናብ ሙሉእ ኣካላቱ ድኸይድ ክደጉመ እየ ካብ ጭሕሚ ኣሮን ካብ ዘይቲ ኣሮን ሲሂ ዘይቲ እናፈሰሰ ናብ ሙሉእ ኣካላቱ ድኸይድ እንታይ ክብል ደሊአ ካብ ርእሲ ኣሮን ናብ ሙሉእ ኣካላቱ ናተይ እናትኩምን ከዓ እዚ ቐብኣዚ ካበይ ተኻፊልና ተልና ካብቲ ርእሲ ናዋና ናብ ኣካል ክርስቶስ መፅእ ኣሎ ትርእሲ መን እዩ ትርእሲ ንሱ ኤፌሶን 2:20 ክርስቶስ ርእሲ ማሕበር እዩ ክርስቶስ ርእሲ ቤተ ክርስትያን እዩ ክርስቶስ ርእሲ ማሕበር እዩ ካብዚ ርእሲ እሱ ተቐቢኡ ስለ ዝኾነ ናብቱ ግብረ ሃዋርያት 10:38 ማለት የሱስ ክርስቶስ በዓል ናዝሬት
ብሓይልን መንፈስ ቅዱስን ኣምላኽ ከም ዝቐብኦ እንዳዞረ ሰናይ ከም ዝገበረ ነቶም ሰይጣን ሰዓሮም ከም ዝሕወዮም ትፈልጡ ኢኹም ኢሉ ክርስቶስ ተቐቢኡ እዩ። ምስ ተቐብአ ክርስቶስ ካብ ክርስቶስ ተላዕለ ካብቲ ርእሲ ቤተክርስትያን ተላዕለ ናብ ኩሉ ተኣካላት ናበይ ናባኻትኩምን ቅብኣት ሓሊፍ እዩ። ኣብ ማእከሉ ኣብዚ ጉባኤ ዘይተቐብአ ሰብ የለን። ቅብኣት እንታይ ማለት እዩ? መሰረቱ ዋት ኢዝ ኣኖይንቲ ቅብኣሲ እንታይ ማለት እዩ? ቅብኣት ማለት ነቲ ተፀዋዕካሉ ሓሳብ ኣምላኽ ሃሌሉያ፣ ነቲ ተፀዋዕካሉ ፀውዒት ኣምላኽ፣ ነቲ ተፀዋዕካሉ ቃል ኣምላኽ፣ ንክትገብሮ ተነግረካ ቃል ኣምላኽ ከግብረካ ድኽእል መለኮታዊ ሓይሊ እዩ። ቅብኣት ማለት ክደግሞ እየ፣ ቅብኣት ማለት እንታይ ማለት እዩ? ቅብኣት ማለት ነቲ ኣቦን ወድን መንፈስ ቅዱስን ቅድሚ ስራት ዓለም ከምዚ ክገብር እዩ ናብ ምድሪ ድመፅ ደሎ ኢሎም ንዓይን ንዓኻት ኣሳይመንት ዝሃቡና ኣብዚ ጉባኤ ነንበይን ይሰብ ደሎ ገለገለ ሃዋርያ ክኸውን ተፀውዐ እዩ፣ ገለገለ ነቢ፣ ገለገለ ወንጌላ፣ ገለገለ መምሃራን፣ ገለገለ ፓይለስ፣ ገለገለ ፕሬዚደንስ፣ ገለገለ ዳክተር፣ ገለገለዮም ኣደኖ ፊዚሽን ኣደኖ ዝተፈላለየ ፃውዒት ዝኸበረ ፃውዒት ካብ ኣብ ከወልዲ መንፈስ ቅዱስ ተዛሪቦም ቅድሚ ስራት ዓለም ዳውንሎድ ኮይኑ ኢካብ መንፈስ ዓለም። ኣነ ንስኻትኩምን ጎይታ ኢየሱስ ምስ ተቐበልና ናይ ተፀዋዕናሉ ፃውዒ ኣብ ደገ ኣቲና ኣለና። ነቲ ተፀዋዕናሉ ፃውዒት ከግብረና ዝኽእል ሓይሊ ከግብረና ድኽእል ሓይሊ ከግብረና ድኽእል ሓይሊ ካብ ሰማይ ድልቀቕ ሓይሊ እንታይ ይበሃል? ንሱ ቅብኣት ተባሂሉ ፅዋዕ። ክደግሞ የሳሳይ ግዜ ኣይ ኣም ኣን ስለዘይክእል ሰብ የለና ክንብሎ ምሸት እስኪ ኣይ ኣም ኣኖይንት ድበሉ ኣነ ተቐባእኩ ሰብ ይበሉ ዓውልኩም ኣያያያያያያያ እስኪ ኣነ ተቐባእኩ ሰብ የልኩም ፅሓፉ በኢየሱስ ክርስቶስን ሎም ምሸት ዝኸውን ነገር ኣሎ ፕሊስ ንዘይኣተዉ ሰባት እትውዎም ክንፅሊ ኢና ክንዘራረብ ኢና ሓሳብኩም ክሰሚዐ ሎም ምሸት እግዚኣብሔር ኣብ ማእከልና ዝገብሮ ነገር ኣለዎ። ጀስት ቢ ረዲ። እግዚኣብሔር ዝተመስገነ ይኹም። ኣብዚ ቦታ ዘተቐብአ ሰብ የለን። ኩሉ እዚ ጉባኤ ዘሎ ተቐቢኡ እዩ። ሓደ ሰብ ብክርስቶስ ተርአ ኮይኑ ቅብኣት ካብቲ ርእሲ እዩ፣ ካብ ርእሲ ካብቲ ክርስቶስ ቅብኣት ኣትይዎ እዩ። እንታይ ማለት ቅብኣት? ዘኽእል ሓይሊ፣ ዝድረኽ ሓይሊ፣ ዝደፍእ ሓይሊ። ቅዱሳን ኣሕዋት እየ ዘይትኽእልዎ ነገር የለን። እንታይ ኣኹም ክትገብሩ ተፀዊዕኩም? ንኣብነት ኣብ ቃል ኣምላኽ ዘሎ ኣብ ሓድሽ ክዳን ኮነ ኣብ ብሉይ ክዳን ኣምላኽ ክንገብሮ ዝኣዘዘና ተዛረበና ኣሎ። ምሕረት ግበሩ፣ ጸልዩ፣ ኣንብቡ፣ ገጸይ ድለዩ፣ ሰባት ኣፍቅሩ፣ ንጸላእትኩም ጽቡቕ ግበሩ፣ ወይ ድማ ንጸርፍኹም ንኣዱ እዚ ወዲ ከምዝን እናበልና ተኺድና ኣብ መጽሓፍ ቅዱስ ዘሎ ሃቡ ዝብል ብምሉእ እዚ ሓደሓደ ግዜ ክእለት ንስእን፣ ሓይሊ ንስእን፣ ብቕዓት ንስእን። ክገርመኩም ግን እግዚኣብሔር ኣምላኽ ከይሃበን ዋላ ሓደ ሰብ ጾር ከሸክም ስለ ዘይደሊ ቅድሚ ቃሉ ምእዛዙ መንፈሱን ቅብኣቱን ኣብ ውሽጡኩም ዳውንሎድ ገይሩ ቐሚጥዎ እዩ። ደኽእል ሓይሊ ተዋሂብኩም እዩ፣ ደኽእል ቅብኣት ተዋሂብኩም እዩ። ስለዚ ገለገለ ሰባት ንጸላእቶም የፍቅሩ፣ ገለገለ ሰባት ንጸላእቶም ይጸልኡ። እንታይ ደኣ ክልተ ቅዱሳን ኣብ ሓደ ገዛ ከምኡ ገብሩ ተዳ ኢልና እቲ ሓደ ከም ትዋህቦ ዝፈልጥ እዩ። ትእዛዝ ኣምላኽ ጥራይ ደይኮነስ ነቲ ትእዛዝ ኣምላኽ ንቓል ኣምላኽ ከግብር ዝኽእል ክእለት፣ ከግብር ዝኽእል ጥበብ፣ ከግብር ዝኽእል ፍልጠት፣ ከግብር ዝኽእል ዓቕሚ፣ ከግብር ዝኽእል ሓይሊ እንታይ ተባሂሉ ይፅዋዕ? ቅብኣት ተባሂሉ ይፅዋዕ። ቅብኣት ተባሂሉ ይፅዋዕ። ክደግሞ እየ፣ ቅብኣት ማለት ነቲ ኣቦን ወድን መንፈስ ቅዱስን ንዓና ፀውዒት ፀዊዖምና ነቲ ፀውዒት ከግብረና ድኽእል ወይ ድማ ንፀውዒትና ፈሊጥና ኮነ ከይፈለጥና ከለና ቃል ኣምላኽ ተነጊርና ዘሎ ትእዛዝ ክንገብሮ ዘኽእለና ሓይሊ ፍልጠት፣ ጥበብ፣ ክእለት እንታይ ይበሃል? እዚ ቅብኣት ይበሃል። ሶ እዚ ንድሕር ደኣ ኮይኑ ሃሌሉያ፣ እዚ ተደኣ ኮይኑ ንሕና ቃል ኣምላኽ ዝእዘና ክንገብር ንኽእል ኢና ማለት እዩ። ንምንታይ? ዘረባ የለን፣ ዘኽእል ሓይሊ ተዋሂብና እዩ። ተቐባእና ሰባት ኢና። እገርም እዩ። ተቐባእና ሰባት ኢና ክንብል ከለና ብዙሓት ሰባት ኣብቲ ርእሶም ኣጋንቲ ምውፃእ ጥራይ ዝረኣዮም። ቅብኣት ክበሃል ከሎ ኣብ ኣዳራሽ ኮንፈረንስ ከገልግሉ እዩ ዝረኣዮም። ቅብኣት ክበሃል ከሎ ክርስቶስ ከገልግሉ ኖኖኖ ቅብኣት ነቲ ጎንኻ ዘሎ ሓዊኻ ከተፍቅሮ ተዋሂብካ ኣሎ። ነቲ ኣብ ጎንኻ ዘሎ ሓዊኻ ከተፍቅሮ ሲ ክትክእል መታን ሓይሊ ተዋሂብካ ኣሎ።
ነቲ ጠሚ ተደርቢ ዘሎ ክትኣልዮ መታንሲ ደቐል ሓይሊ ዝድርኽ ሓይሊ ፍልጠስ ተዋሂብካ ኣሎ። ቅብኣት ማለት ነቲ ኣምላኽ ጥራይ ዝኽእሎ ሰብ ዘይክእሎ ነገር ከኽእለካ ተለቀ ፍልጠት ጥበብ ሓይሊ ኣምላኽ ታኣልክንመፅእ ታ ግብረ ሃዋርያት 10ይ ምዕራፍ ወይ ድማ ኣበይ ክንመፀኩም ደሊ ኣብ ልቃስ 4:36 ጎይታ የሱስ ተዛረባ ዘረባ ኣብ ቤት መቅደስ ኣትዩ መፅሓፍ ከንምስሃብዎ ገንፂሉ ዘንበቦ ፅሕፍቲ ንድኻታት ከበስር ንሕዙናት መፅንናዕ ንስቡራት ልቢ ምዝናን ዓመት ፀጋ እግዚኣብሔር ክሰብኽ መንፈስ ኣምላኽ እንታይ ገይርኒ እዩ ቀቢእኒ እዩ ኣስተውዕሉላ ክገብር ሕሙማት ክፍውስ ማእሰርቲ ክፈትሕ ዓመት ፀጋ ኣምላኽ ክሰብኽ ንድኻታት ወንጌል ክነግር ነዚ ነገር እዚ ክገብር መታንሲ ተቐቢአ እየ ሰዎ ቅብኣት ማለት ሓደ ነገር ክትገብር ወይ ሓደ ነገር ክትዛረብ ወይ ናብ ሓደ ነገር ክትከይድ ዘኽእለካን ዝድርኸካን ሓይልን ፍልጠትን ጥበብ እንታይ ይበሃል ቅብኣት ይበሃል ኦኬ እቲ ቃል ከንታይ ይበሃል ተዳ ኢልና እዚ ኣፍቅር ድብል ፀሊ ድብል ተነሳሕ ዝብል ገፅ ኣምላኽ ርአ ድብል ኣሕዋትካ ኣፍቅር ዝብል ብትሕትና ተመላለስ ዝብል እዚ ከተርአየ ተለና እዚ ምኽሪ ኣምላኽ እዩ ካብ ዘፍጥረት ክሳብ ራይ ኣኳንስ ሌጎስ ኢልና ንፅውዖ ናይ እግዚኣብሔር ምኽሪ እዩ ነዚ ምኽሪ እዚ ከተግብረኖ ከነተግብሮ ነዚ ምኽሪ እዚ ማኒፌስት ክገብር ንሕና ክንገብሮ ብሂወት ንሓሊፉ ክሰርሕ ሲህ በቲ ሓደ ኣንፃር ዘኽእለና ሓይልን ዘኽእለና ፍልጠትን ጥበብን ከንታይ ይበሃል ቅብኣት ይበሃል ስለዚ እግዚኣብሄር ሚሽን ጥራይ ደይኮነ ሂቡ ኣኖይንቲንግ ኣሂቡ እዩ እግዚኣብሄር ተልእኾ ጥራይ ደይኮነ ሂቡስ ቅብኣት ካ ሂቡ እዩ ጳውሎስ እንታይ ይብላ ኣሎ ካልኣይ ቆሮንቶስ 1:20 ንዓይን ንዓኻትኩምን ዝቐብኣና ንሱ እዩ ንዓይን ንዓኻትኩም ዝቐብኣና እዩ ጳውሎስ በዕሉ ርእሱ ወኪሉ ዝዛረብ ዘሎ ንዓይ ንዓኻትኩም ዝቀቢእና ይብላ ኣሎ ኩሉ ሻዕ ህዝቢ ኣምላኽ ከገልግል ከለኹ ንዓይ ተገልፀለይ ንዓይ ተረዳእኒ ዝበፃሕኮ ምስጢራ ስለ ዘሎ ኣብ ገሊኡ በዳባይ ደውፃኽዎ ምክንያቱ ብዛዕባ ህዝቢ ኣምላኽ ዘለዎ ክብሪ ህዝቢ ኣምላኽ ዘለዎ ክብሪ ደስ እናበለ እኒአ ዘገልግል ዕረፍቲ እናሰምዓ እኒአ ዘገልግል ምክንያቱ ህዝቢ ኣምላኽ ቁቡ እዩ ናይ እግዚኣብሔር ቅብኣት ኣለዎ የስ ስዚ ሉኬንዚስ ሎሚ ሸታይ ክብለኩም ደሊ እንታይ እዩ ክትገብሩ ዘይከኣልኩም ነገር ኣይ ኣነ ይክእሎኒ ባህርየ ከምኡ ይኮነን ኣይ ሰባማዓንን እዩ ኣነ ቆጥዕ ቆጢዕ ድብል ኣነ ሕርቕ ሕርቕ ድብል ኣነ ክእልኒ ቂመኛ እየ ገለገለና ወይ ከዓ ሰንሲት ሰንስ ትገብርና ባዕልና እንታይ ንፈልጦና ብሂወትና ቂመኛታት ምዃንና እርዳኣና ኣብ ልብና ኳ የለ ግን ንምንታይ ድቐየም ዝብል ሓሳብ ኣለና ገለገልና ንምንታይ ሃያብ ደይኮንኩ በቃቅ ድኾንኩ ንምንታይ ድበቃቅ ከዓ ንብል ሰባት ከዓ ኣለና ወይ ገለገሌና በቲ ሓደ ከዓ ንምንታይ ድፃረፍ ዘይከውን ቃል ድወፀኒ ንብል ሰባት ኣለና ወይ ገለገልና ንምንታይ ክፅሊ ከዘይክእል ዓቕሚ ደብሊ ነዊሕ ክፅሊ ገለገልና እንዳንበብና ስለ ንድቀስ ንምንታይ ከንብ ዘይክእል እቲ ብምሉእ እዚ ንምንታይ ዝበልናዮ ብስራት ኣንሎም ምሸት ከኽእል ዝኽእል ከተግብረኩም ድኽእል ዝደፍዓኩም ዝድርኸኩም ሓይሊ ኣባኻትኩም ኣሎ ሶ እንታይ ደኣ ክንገብር ኣለና ተዳ ኢልና እዚ ቅብኣት ማኒፌስት ክኸውን ክግለፅ ክንገብሮ ዝግባኣና ብቋንቋታት ክንፀሊ ኣለና ዝያዳ ኩሉ ግን ኣለኒ ኢልና ክንዛረብ ኣለና ዘጋጥመና ዘይኮነ ንዛረቦ ዘለና ኢና ክንዛረቦ ዘለና ኣነ ክፀሊ ይኽእል እየ ሕጂ ኣነ ከንብብ ይኽእል እየ ሕጂ ኣነ ትዕግዝተኛ እየ ቁጣዓ ኣባይ ኣይሰርሕን እዩ ኣነ ይቕፅል እየ ደው ኣይብልን እየ ቂም ኣባይ የለን ኣሕዋተይ ከፍቅር ይኽእል እየ ኣነ እንዳበልና ነቲ ብኣምላኽ ተዋህበና ዕዮ ብኣምላኽ ተዋህበና ሚሽን ብኣምላኽ ተዋህበና ቅብኣት ኢና ክንዛረቦ ዘለና እምበር ትደጋጥመና ዘሎ ስንፍና ተቐቢልናዩ ኣይ ኣክእኒ ኣይ ሓራቂ ኣይ ፀልማታይ ከይኒ ኣይ ሕልሚ ሸግረኒ እዩ ኣይ እንዳበል ትድኻም ክንእውጆ ይግባኣና ብኢየሱስ ክርስቶስ ስም ሎም መዓልቲ እዚ ብላ ኣለኹ ቅብኣት ኣምላኽ ኣብ ልዕሊ ኹም ናብታ ጥቕሲአ ክመፅእ ክብሮም ብኣምላኽ ተሓርሓው ናብታ ጥቕሲአ ክመፅእ ኣነኖ ክንደይ ብሩኻት ኣሕዋት ኣለው ኣነ ተረጋጊአ ከገልግል ከለኹ ጉባኤ ደስ ትብለኒ ኣብ ማእከል ህዝብና ድረእኽዎም ሰባት ኣለው ብዙሓት ሰባት ኣብ መንፈሰይ ድረእኽዎም ሰባት ነቲ ኣብ ምድሪ ዘሎ መርገም ነቲ ኣብ ምድሪ ዘሎ ሓይሊ ድኽነት ሓይሊ ፀልማት ክወቕዑ ዝኽእሉ ሰባት ንሃገር ዝኾኑ ሰባት ሃገር
تزارتي دليوان يوم هاجر جبرتي يوم دليوا هاجر دجور صبات يوم دليوا سمعني بروح حوي حافتي فيسبوك سب بخسب ويتقل قل سب just have a message message جي انت ايو نعدي مستملسكا اب ما تحت هاتك عمد اللو اغان صفارات اغان تهاجر تقوط اتير عمد اللو اغان تيم تصبي خامبر سبكتك امين امين كبل وين اي فيسبوك ملاش كبك هادي تصبي هزبي لنا بعدخ تنقس حزوزي كتحاس وزق بقاكا نايمة تحتها قاننتي هاجر تقاطع تروه من السودان كونيكت دلو منافسي هاجر حزو مدلو ابن تصب يوخا أمبر آمين يلوم سبكت كاخت أحفو تصب يوخا ولودي اللو زمن تشفت جاي تغيري تذي توان دان قبرز قبعنا نحنا مكري خار ديكونا قبعات كامن كسر آسي قدام يوهانس كلتا عسرة رأيوه قدام يوهانس كلتا عسرة ايتين كبرم حويت حفوه اللو قبعات كابت قدوس اللكم أمو نخل تفلطوا يخو هاليلويا هاليلويا رايوا تقال بليز بليز هذا سو بوستي غبرهم زناي كبرهم حاوي يغيروا قبات كابت قدوس قالك كلواكم يقبات ايكون زبل دلو قبات كتقبلوا ايد كتصعن لكم ايكون زبل دلو قدسان حواتي قال النبيات مصيون قباتكم كنغرو خيو ايكون زبل دلو قالكم زبل دلو رايوا تقال قدام يوحنس قلت عسرا بليز قبات كابت قدوس قالك When we become in Christ, أين عند قبات؟ أب كريستوس يسوع عايز نبرق قبات مش ناتو. دقم استولدنا كريستوس نمنفسنا عتيو. منفسنا حيزق كريستوس نبي عتيو. منفس كأنا بيعت نبوش كريستوس ينعتنا نحنا. سأز أب كريستوس ذل خلوا أبانا الله مالتي. قبات كابت قدوس هالك. فقد عسرة. فقد عسرة شو عتن كأتا إزبل. قبات كابت قدوس هالكم كمهركم على حدا عيد لكم نيو. إذا كمهركم ولا حدا قاعد لكم نتبل دلع على رهياني رغم حجي أبتقوانتي مسحاتيان أتيوم سلزنوبرو حسوت مرت دحزو ممهران أتيوم سلزنوبرو نفت قزا نفت بيت غريسيان كريستوس متيو دحر حجة أيمن لسن بك أمتيو تمتساعد بحالي اللان إلوم سأرى كريستوس أتيوم سلزنوبرو أي تسمعوهم سبكوتهم إلوم من داخ مهرنا إلوم سحاتاتو أو وسط لبهم أمن فسكم قبعات الله نسخ مهركم يخال أجن عيد لكم يوم زمت يوم دلو إيو إلوم أمبر ممهران أزبرنا عيد لنا يكونن ناتو إف إس أربعة عشر تحدى نما حبورك هانسا نام لك ملأت بتحنا كرسوس ساعة بتحمة عنك جبرة قال يوم هوارات قال يوم نبيات قال يوم ممهران قال يوم جلوان قال يوم قاصوت حابة إزبلنا حابة كرسوس ما يتم مستسع مس عرقة حابة زوم وزيم هبوا إذا محمش أفيس مالتي إذا أبير مسكن تزي قبعات كابي على لكم يدود الله كاب تقدس على لكم تخولوا يخو ليه تخولوا أنا قري الله إذا في اللي بدلا بتحيل ذهبني نخلو بكريستوس يس يخولوا يتبل قال تأتبل إن كريست تأتبل أتبل إنجليش أوش كريستوس مس أتقص نخلو يخولوا إيه بتحيل ذهبني نخلو يخولوا يدود أتنا تقرنيا أتنا إنجليش ناقن تأيدبل إن كريست وسكونكو أوست كريستوس مس أتقص نخلو يخولوا إيه بخم يجيك كتر الكبة تقبعت بتقبعت زي تخلوه نجري لنا زي تخلوه نجري لنا هذا أول هذا صعد بزعب هذا صعد شودنا ومكانيك يمسكور لين يرومنا مكانيك يشرحو دنقتكم بزحت مكان نفط جراج مسمسة بدحرت بتحت خو نخريهم كله ما قد يطفو جميل كابس طلع له تأتي ناتن ريزن تايك ترايب نيرنو مو تافياس تا كاراديا نزك قبعت بس كاسا قصو أبينا يبوتا تفي وهم زلوا بدمس أنك يترفع صاب زلاليين أبينا يبوتا يشجر نافلتة بزحت أبحد أوان مكاين كأركم دي جمرة يمسكوا لنيرهم تقبعت أخلوه تنايك زي أبير قبعت أنك أسا أسوة ترينبر كأطعوهم زمو صبات هدئ كتبوا ليهم هذا حدا قزي في إكسترم نخيدينا هذا حدا قزي زا أطعوها صبات زناد دوها كواني لهم كتقطع لهم صبات الله عليهم أبزو أوان كنترول نقبري قبعنا يا رأسنا كما يقرأ نتمنفس كان أنك أسا أسوي قبعنا نتقبعت كان كاسق وسيق بعناي أنا تقطعي فلتني أنا خحذني فلتني بس ما أكلنا إلا تمنفس قني رد عناي تقبعت أوشتنا قالوا تقبعت أوشتنا قالوا تقبعت لكم حمومات كتفوس وتخليه لك أس حمش عصر شو عتة ما تحك زار كله بزح سب مستأكبة عسله خوينم أبي يسوس كريستوس يسوس كأبز حسوا سعوه وناتو أبدا برا زي تكتسل حدروس لزوات ساتي أتبل تقال مسيلكم
የሱስ ካብ ዕላል እንዳልገሰ ይፅል ነበረ፣ ካብ ዘረባ እንዳልገሰ ይፅል ነበረ፣ ኪዱ ሕለፉ ክመፀኩም እንዳበለ ኣብ በረኻ በይኑ ይፅል ነበረ እዩ ዝብል ተቓል ዮ መፅሓፍ ቅዱስ። ሕሙማት ዝፍውስ ኣጋን ዘውፅእ ሓይሊ ካብ ሂወቱ ይሓልፍ ነበረ ሞ ይሓልፍ ነበረ ሞ ካባኻትኩም ቅብኣት ናብ ሕሙማት ክሓልፍ ይኽእል እዩ። ካባኻትኩም ቅብኣት ናብ ኣጋን ዘለዎም ክሓልፍ ይኽእል እዩ። ካባኻትኩም ቅብኣት ካብ ፀገም ዘለዎም ሰባት ክሓልፍ ይኽእል እዩ። ፀገም ናብ ዘለዎ ሰባት ክሓልፍ ይኽእል እዩ። ካባኻትኩም ናብ ፅላልኩም ካብ ፅላልኩም ናብ ሰባት ክሓልፍ ይኽእል ኢኹም ጴጥሮስ። እዚ ቅብኣ እዚ ትራንስሚት ይገብር እዩ ይተሓላለፍ እዩ። ድሕሪ ኣንቀሳቂስኩም ብፍላይ ናብ ተፀገሙ ሰባት ቅብኣትኩም ክሓልፍ ይኽእል እዩ። ናብ ተሸገሩ ሰባት ቅብኣትኩም ክሓልፍ ይኽእል እዩ። ካባኹም ናብኦም ሪሊዝ ገብር ይኽእል እዩ። ፕሊስ ናይ እግዚኣብሔር ቅብኣት ኣባኹም ኣነ ዝተውዕሉ ሳልሳይ ሎሚ ክንሪኦ ደልየ ዘለኹ እግዚኣብሔር ይመስገን፣ ንሕና ኣካል ክርስቶስ ኢና። ንሕና ብኩልና ኣካላት ክርስቶስ ኢና። ብግሊ ከዓ ንስኻ ኣካል ክርስቶስ ኢኻ ወይ ኣካል ክርስቶስ ኢኻ። ቀዳማይ ቆሮንጦስ 12:27 እንታይ እዩ ድብል? ንስኻትኩም ናይ ክርስቶስ ኣካላት ኢኹም። ሮሜ 12:3 ንስኻትኩም ናይ ክርስቶስ ኣካል ኢኹም። ገላትያ 3:27 ብክርስቶስ ተጠመቕና ሓደ ኢና ይብል። ኣካላት ማለት እንታይ እዩ? ካብ ማእከልና ንሕና ገሌና ኣእዳው ኢና፣ ገሌና ኣእጋር ኢና፣ ገሌና ዕንቲ ኢና፣ ገሌና ልቢ ኢና፣ ገሌና ኣድኖ ዝተፈላለየ ናይ ወዲሰብ ኣካላት ኢና። ንሕና ጎይታ ኢየሱስ ተቐበለ ዘበለ ኤርትራዊ፣ ኢትዮጵያዊ፣ ሱዳናዊ፣ ጋናዊ፣ ናይጀራዊ ይኹን ኣብየናይ ክፍለ ዓለም ሃልዩ የሱስ ክርስቶስ ኣብ ውሽጡ ዘለዎ ሃሌሉያ ሰብ ኣካልኩም ይብለኩም ኣለኹ። ናትኩም እዩ፣ ቀረባኹም እዩ፣ ናትኩም ባድ እዩ። ሓደሓደ ዝድሕዝና ኣሕዋት ኣለዋ ወዲ ዓደን ናተን ኣካል ዝኾነ ብጎይታ በዚ በዓል ናይጀርያ ጋና ዝዓለዩ ትፍላይ ንድሕር ዳኣ ንመርዓሓቲት እወን ክሳብ ሕጂ ዘይተለወጠ ማይንሴ ስለ ዘለና ኣብዚ ተዓርደ ነገር ተዘለኒ ዋይ ከም እዚ ፀሊም ክብላ ኢኹም ትርእይዎን። ብነገራችን ላይ ንሕና ፀለምቲ ፀለምቲ ኢለና ንዛርብ ትፈልጡ ኢኹ ፀለምቲ ኢለና ንዛርብ ብጣዕሚ ብሩኻት ኢና። እና እንታይ ክብል ደሊአ እንታይ ኮይነን ደይ ወዲ ዓደይ እንድብላኹ ደይ ወዲ ዓደይ ደይ ወዲ ዓደይ ዓደን ኣይተረድአንን እምበር ኣካል ናተን ተሓወን ይሱ እዩ። ሎም ምሸት ኣወዳትን ኣነ ጓል ዓደይ ካብ ዓዲ ክደ ደምፅእ ጓል ዓደ እየ ኣነ ድፈቱ እዚ ገና ዘይተረዳእና ዘይበሰልናዮ ነገር ተሎ እምበር ምሳና ኣካል ሓደ ዝኾነ ኣይናዩ ኢትዮጵያዊ፣ ኤርትራዊ፣ ናይጀራዊ፣ ኡጋንዳዊ ኣይናይ ክፍለ ዓለም ክርስቶስ ተቐበለ ዘበለ ኣብ ክርስቶስ ኣትሎ ሕና ኣብ ክርስቶስ ኣትና ለና እሱ እዩ ተኣካል ናትና። ስለዚ ቁፅሪ ሓደ ብሓሙሽተ ነገር ክ እዚ ኣካል ክርስቶስ ዝብል ኣበት ተሓባብራኹም ኣብ ግዜ መውሱበ ድዩ ኣብ ግዜ ምብፅፃሕ ድዩ ኣብ ግዜ ዕሩኽ ምግባር ድዩ ብክርስቶስ ዘበለ ኩሉ ኣካል ክርስቶስ ስለዝኾነ ክንገብሮ ይግባኣና እዩ። ምስ ኩሎ ካልኣይ ብክርስቶስ ስለ ዝኾንና ክንከባበር ይግባኣና እዩ። ሪስፔክት ክንገብር ይግባኣና እዩ። ኢድ ነገረ ኩሉ ሻዕ ድብላ እግሪ ትጎይ እግሪ ክትጎይ ኮላ ኣዶኖ ታውዛንስ ናይ 10,000 ኣዶኖ ታውዛንስ ታውዛንስ ኪሎ ሜትር ወይ ማይልስ ምስ ተጓዓዘት እግሪ የድለኩም ዘለኹ ምስተዓወተ ሽልማት ድቕበል መን እዩ? ሽልማት ድቕበል መን እዩ? ብእግሩ ተቐበለ ሽልማት ሪኢኹም ሰብ ትፈልጡ ደኺሙ ክንሱ ኖኖ ሽልማት ተቐበሎ ኢድ እያ። ኢንፋክት ጎይ ከሎ ንእሽተይ ፓርትነር ዋን ድዩ እግሪ ኢኹም ዝኽሉ ላህሊ እዩ። ሽልማት ተቐበሎ ኢድ እያ። እግሪ ሓንቲ መዓልቲ ኣነ እግሪ ከይ ሽልማት ከይተቐበልኩ ኢሉ ይፈለጥኒ በቲ ሓደ ከዓ ኢድ ኢድ ማለት እዩ እግሪ ክኸይድ ፀኒሑ እታ ዓንቂፉ ንድሕር ዳ ወዲቑ ከዓ ንኢድ መፅያ ንእግሪ መፅያ ትፀርገሉ ተስተኻኽሎ ንእግሪ ትዕርዮ ከዓ መን ኢድ እያ። ኣድኪምና እምበር ዚ እግሪ ኢላ ከዓ ይትፈልጥ ያ ስራሓ እዩ። ሃዋርያ ጳውሎስ ክዛረብ ከሎ ከምኡ ኢሉ እግዚኣብሔር ዝተመስገነ። ስለዚ ክንደጋገፍ ይግባአና እዩ። ሓደ ናይቲ ሓደ ሓደ ከዓ ናይቲ ሓደ ዕዮ ክንደጋገፍ ይግባአና እዩ። ናይ ቤተክርስትያን ይጥራየ ናይ ቸርሽ ይጥራየ ናተ ይጥራየ ክንብላ ይግባአናኒ ማለት እዩ። ሳልሳይ ሳልሳይ ንሕና ኣካል ክርስቶስ ስለ ዝኾንና ደይረኣዩ ኣካላት ከም ዘለውና ኣብ ማሕበር ኣምላኽ ካል ይረኣዩ ሰባት ከም ዘለውና ኣይንረስዕ። ንሕና ኩሉና ኣካል ክርስቶስ ኢና። እግዚኣብሔር ዝተመስገነ ይኹን። እንታይ ይብላ ኣለኹ? ኣካል ክርስቶስ ኢና፣ ኣካል ክርስቶስ ኢና። ወይታ ይባረኩም ብጣዕሚ ካብ ካል ኣምላኽ ማእከል ኮይኑ ደልያተ ዝቐንኹ እምባይነሽ ፍሳሃየ ሓፍተይ ዳሓር ኸብኒ ኢኸ እግዚኣብሔር ይባረኪ። እንታይ ይብላ ኣለኹ? ንሕና ኣካል ክርስቶስ ኢና። ስለዚ ተሓደ ነቲ ሓደ ክንዕቕ የብሉን፣ ተሓደ ነቲ ሓደ ከኽብር፣ ተሓደ ነቲ ሓደ ከዓ ከዋርድ፣ ተሓደ ነቲ ሓደ ከዓ ኤክስትሪም ነገር ገብር የብሉን። ከኽብር ክብል ከሎ ሓደ ካብቲ ሓደ ኣብሊፁ ክሪኦ የብሉን። ዊ ኣር ባዲ ኦፍ ክራይስት። ኣብ ውሽጢ ክፍለ ኣካላት ዘለዉ ከማን ደይተራእዩ ክቡራት ኣለዉና እዩ ዝብል መፅሓፍ ቅዱስ። ኣብ ውሽጢ ክፍለ ኣካላት
እቶም ንሽፍኖም ሲ ዓብ ክብሪ ኣለዎም እዩ ዝብል። ንኣብነት ነገረኩም ልቢ ብዓይነ ስጋ ኣይረአን እዩ። ሰብ ልቡ ድሕር ደኺሙ ግን ናይ መጨረሻ ተበፅሑ ግን ሞት ጥራእዩ ናብ ሬሳ እዩ ድቕየር። ግን ተሸፊነ ኣደላ ልቢ። ኣብ ሕክምና ዓለም እንታይ ይብልኹም መሲልኩም? ኣብ ደገ ክፍለ ኣካላቱ ሰብ ሰንኪሉ ዓዊሩ ቀኒሱ እግሩ ተቆሪፁ ክነብር ይኽእል ኢሎም፣ ኣብ ውሽጢ ክፍለ ኣካላቱ ምትንኽኻፍ ንድሕር ጀሚሩ በዓል ሄርት ኬዝ በዓል ልቢ ድኻም በዓል ጨጎራ ግን ምፅንሑ ሲ ዘለዎ ዕድል ሕደት ይብልኹም። ትድኸበረ ናብ ውሽጢ ምዃን እዮም ዝነግርኹም። ቅዱሳን ኣሕዋተየ ዘይረኣዩ ኣገልግሎት ኣለውና ኣካል ክርስቶስ ዝኾኑ ንሕና ንርኢ ሰበኽቲ ፀሎት ግሩብ ግን ኣለው። ንሕና ንርኢ ዘመርቲ ኣብ ስውር ግን ሸቅ ደፅረ ኣሕዋት ተይሎ ደፅረ ኣሕዋት ኣለዋ። ንሕና እንርኢ ሽማግለታት ማሕበር ኣብ ስውር ግን ክፍረ ድኤ ተባሂሉ ሕጉዝ ኣለው። እንታይ ክብል ደለየ? ንከባበር ኩልና ቶም ኣካል ክርስቶስ ክንከባበር ይግባእ እዩ። ኣካል ክርስቶስ ኢና። ረብዓይ ክንከይድ ከለና ናብ መንግስቲ ኣምላኽ ወይ ድማ ናብታ የሩሳሌም ሰማያዊት የሩሳሌም ብሓንሳ ኢና ክንከይድ። ኣካል ብሓንሳ ኢና ትኸይድ። ናይ ሙሉእ ወንጌል ንበይኖም፣ ናይ ቃል ህይወት ንበይኖም፣ ናይ ሬማ ንበይኖም፣ ናይ ኬብሮ ንበይኖም ድባሃል የለን። ዊ ኣር ዋን ባይዞ ወይ ሓደ ብስራት ኣለኒ። ንሕና ምስ ኣብያተ ክርስትያናት ሓደ ክንከውን ይንኽእል ኢና። ዋይ ሓደ ክንከውን ትፅልዩ ሰባት ጌጋ እዩ። ዊ ኣር ዋን ሓደ ኮይንና ኢና። ቀደም መስቀል ድወድኦ ስራሕ ሕጂ ክንገብሮ ኣይንፅዓር። ዋላ ሓደ ሰመት ኣነ ምዚኦም ይሓብርኒ ኣይናተይኒኹም ይበል እምበር ቀደም ሓደ ኮይኑ እዩ ኣትዩ ኦረዲ ብደም የሱ ኢና ሓደ ኮይኑና ራይ ዋነስ 5:5 ብደምካ ካብ ብዘሎ ነገድን ቋንቋን ዓሌት ናዓኻ ዝኾኑ ህዝቢ ገበርካ ሓደ ኦም እያ ትብልታ ሓደ ኢና። ሓሙሻይ ኣካል ክርስቶስ ስለ ዝኾንና ናይቲ ሓደ ቃንዛ ቃንዛና ክኸውን ናይቲ ሓደ ልዕልና ልዕልና ክኸውን ይግባእ እዩ። ኣብዚ ኣለና ንሕና ኬብሮን ዓለም ለኻዊ ኣዋርያ ቤተክርስትያን ቅርንጫፍ ዝተኮሎም ኢና ዘለና። ኣብ ከባቢ ቤተክርስትያንና ዘሎ ካልእ ቤተክርስትያን ድሕር ዳኣ ተሓስዩ በምንም ተኣምር የብለኩም ዘለኹ ኣነ ናትና ሃስያ እዩ። ኣብ ፖለቲካ ዓለም እንታይ ኢሎም ዛረቡ መሲልኩም? ኣብ ፖለቲካ ዓለም ክልተ ሃገራት ጎረቤት ተደኣ ኮይነን ተሳንየን ክኸዳ ይመራፅምልኹም። ንምንታይ ተደኣ ኢልኩም? በዝኾነ በቲ ተሓንቲ ሃገር ንድሕር ዓንያ ቶም ህዝቢ ናብኣ ስለ ስድዱ ናብታ ኦሪጂናል ናብቲ ሓንቲ ዓዲ ምድካይ ሃሳውን ኣይተርፍን እዩ። ስለዚ እንታይ ይብልኹም? ናይ ፖለቲካ ማኸርቲ ክልተ ጎረቤት ዓዲ ክበኣሳስ ከቢድ እዮም ትብልኹም። ናቱ ተሓንቲ ስዒራ ህዝባት ተጠምዮም ይዕወት ኣይኮነንቲ ብገለቲ ህዝባ ተሰዲዱ ናብቲ ይዳኣቱ ናይቲ ሓንቲ ከዓ ናብዚ ይዳኣቱ ንኩሉ ዋላ ጂኦግራፊካል ኣቀማምጣ ብፕሌይን ድእቶ ብእግሪ እውን ስለ ዝእቶ መኪና ስለ ዝእቶ ኣስጋ ኢና ሓለዋ ካ ብልኹ እንታይ ክብል ደለየ? እንድሕር ድኣ ጎረቤት ዓድታት ከምዚ ኢለን ተሳንየን ክኸዳ ኣለዋ ኢሎም ሲ ናይቲ ኣሓዘን ነቲ ኣሓዘን ናይቲ ዓወት ናይቲ ዓወት ተኢሎም ፖለቲሽያን ሲ ሓደ ኢኹም ድበለና ጎይታ ክዳኣ ኣካላተይ ኢኹም ድበለና ኸ ኢድን እግርን ልብን ኩላሊት እናት ኢኹም ድበለና ኸ ደኣ ማዕረኽ እንደዩ ናይ ሓደ ሰብ ሃስያ ነቲ ሓደ ደይ ሃሲ ኣካል ኢና እኮ እግርን ድሕር ተቐዝያ እግርን ድሕር ደምደምያ ሓንቲ ቤተክርስትያን ተወዲቓ ምእመና እንዳሰነፉ ንድሕር መፂኦም ሲ እታ ሓንቲ ቤተክርስትያን ኣም ፉል በቃ ከይዳ ኣለዉ ክትብላይ ትኽእልኒያ ትህሰያ ዘላ ትወድቕ እያ ዘላ። ስለዚ ክንተሓላለው ይግባአና እዩ፣ ክንፀላለ ከዓ ይግባአና እዩ። ኣካል ክርስቶስ ኢና፣ ኣካል ክርስቶስ ኢና። ቆልዕነት ይትረፍ። ኣነ ሓደ ሓደ ግዜ ከምዚ ይብል ሓደ ሓዊ ኢሉኒሲ ይዕለኒ ነይሩ ኣፖስትል ኣቤት እዚ ሕጂ ዘለካዮ መንፈሳዊ ለበልሲ ሓደ ሓደ ግዜ ሽምካ ፀዕፀውዑ ሓደ ሓደ ግዜ ስእልካ የውፅዎ ሓደ ሓደ ግዜ ፌስቡክ ዘይበሃል ኢሉ ክዋዕዋዐ ድሪኦ ኢሉኒ እንታይ ምኮነ ንድዋዕዎ ኣነ ኳ ኣብኡ የለኹን ኢሉ ግን ኣብ ደገልግሉ ከዓ እተከለኩ ሪፖርት ይሰምዐ ሰባት ውን ድብልለ እዮም። ንምንታይ እንታይ ምገበርካዮም ሕጂ እንታይ ዝምልሰሎም ኢልኒ ኣነ ቅድሚ 17 18 ዓመት ኣቢሉ ንድሕሪ ተመሊሱ ኣገልጋል ነይረ እየ ኣነ ቅድሚ 20 ዓመት ንበሎ ቶታል ኣገልጋል ነይረ እየ ከምዚ ሕጂ ግን ትናተይ ለቨል ዝበፅሕዮ ዘለኹ በቲ ናይ ቅድሚ 20 ዓመት ከምዚ ሕጂ ትገብርዎ ዘሎ ገይሮም ነይሮም ተትኮኑ ኣደኖ እንታይ ከም ንገበርኩ ነረ ኣደኖ ከቢድ እዩ ከቢድ እየ ድብል ዘለኹ ከቢድ ነጊረኩም እየ ክጅምር ከለኹ ነጊረኩም እየ ብዙሕ ዓይነት ሕጊ ደሎ ብዛ ዓለም ፌስቡክ ረኪበልካ ክትምድር የብልካን እንታይ ዳ ይኮንካ ዳ ሕጂ ኢሉ ሕጂ ሞ ኣሪግና ዓቢና በሲልና ወርፂፅና ቅዱሳን ኣሕዋተ ኣክትገብርዎ ነገር ብመጠን መንፈሳዊ ለበልኩም እዩ ሓደ ሰብ ክብል ተሪኢኹምሞ
نو نو تمسو يدخل نو ليفل تاع درجو خمايا كحليفنا يا اينا تاع مغدي هيدا ايو تشست تمرا زلو مقبال تمرا زلو حونت مرعي تمرا زلو مبررخ نحنا اكل كريستوس ينامو يا بير مسك اكل كريستوس اشي قال كن ريو زغبا لو معلتي اغزابير سو مسكنا يخون اوشت كريستوس مساتنا نحنا حد منفس مس كريستوس زلنا قدامي قرنطوس 617 حد سبوست يغبر قدامي قرنطوس 617 قدامي قرنطوس 617 حد سبوست يغبر بتغرينيا بوست يغبر لي قدامي قرنطوس 617 ثانك يو اشي يا كوم كوم يبرو حوي لبعقها يا ثانك يو ناتو تفلتو اخوم ابزينا فيسبوك اكسس قدسان حوات كنستعلو زقبعنا شوعات عين السبات اعطو يلو تصاب حدا سبا قرب اللي نيرو اف فيسبوك دا اتصاب شوعات عين السبي شوعات عين السبا فيسبوك اعطو قدسان قطري حادة او هاي ما نتعلم مسلمنا اعطو يوم قطري كلتا we love by the way مسلمس مسلم حواتنا نفكرو مينا ارتدوكس حواتنا نفكرو كاتوليك حواتنا نفكرو ودسب ابزا علم دلو كنا فكرنا تسوينا نا مسلم ساعتو اورثودوكس ساعتو ننه غزار سم ايدولوجي زلوم زيوم اورثودوكس ساعتو فوتصوم اخررت كاتوليك ساعتو كابز غيرمكم كلاغوصو يلو فوتصوم حزب داعتو لو خلاغوصو كلاغوصو كم سرع كصرف يلو داعتو لو نمنا امن تخصرف يلو داعتو لو قال ابزي بحق مهوران بحق مهوران ابزي اعتو يوم نحق مهوران نورمال فيزيكالي يبلكون له بتمرت عنس مهوران ابزاتو يا قال انا سبخالو قال اوت ناي مصحح قدس فلاطا ديتيلز تيولوجيان ناي مصحح قدس مهوران ابزاتو يا نت تولو دلخاص بغريكن بابراهيم سبخال انكري ودخولو معناتي شواعين مقرشان كمنم دي فلط حدش نفسات ويتاي زي تقبل احزابن حدش نفسات انقاتو ابزيا بزو خد عين السب كله ابزسي كم دليته مخونو خد دليته كزاربي تسمع عن خزاربي انا ندحل له حدا سب I don't know what can I say تاخذ له تخيل لذلك انتي كم الدليل ايه you have to respect قدامي علم سلازلنا في اللاي تحجس لنا فولتو لذلك قدسان نحنا اكل كريستوسينا إلنا زاريبنا قدامي قرنطوس 617 تجن هلو بوست جبريا بوست غير كياص انا حكي انت اتبل هلو اي ثينك سهل لحفته هلو الكي اخر اللي خف بوست غير كان يركي انت اتبل زي ابي يرسم مسكن يخون انت مسمن زرا ادله جبه حدا سغايو انت مس كريستوس اللي جبه جن حدا منفسيو انت مسمن زرا ادله جبه انتايو حدا سغا مس كريستوس يوز اللي جبه جن حدا منفسيو بك ناي كريستوس منفس ايو ذلكم رمي شو منت عصرت حدا تناي كريستوس منفس زي ولنا وتعيكونن رمي شو منت جعته تز حدا منفس ايو زيا قال لك زي خبر هاي حزواتا بوينت مالتي زيا بيرس مسكن يخون تز اكل كريستوس هنا مس كريستوس كحدا منفس هنا بقويتا يسوس مستقبلنا نحنا زخونا يمخان او وشت كريستوس مساعتنا من النت يزارب ذلكم بزعبا من النت ايا بزارب ذلكم لسان حوات وين من نتنا زين نبر زبلجن تمرتي كمهر ايه مالتي زي ابي رسم مسكنه يخون قال بقدامي تزاركو زربا نحنا ابكرن دلا كتما اينا الى تزاري بنيره ابكرن دلا كتما ما تشوس حمش 13 كتكول ايك الان ايو قلنا اذا قال زيت مت سياس كل تخلت بزعبا محبر املاح بالزاربو عبد حراي زمن بيت كريستيان محبر املاح قبل لك الدخ دوتات كب كتب ليا اللي تزاريو بزحات دما نعناي نابيت املاح املاح يعقوب كمهرنا يكوب لي امي زبل تقال اغير استمسك سلازي حس ادبرخكم سبات يخون مالتي
እሺ ካልእ ክንሪኦ ዝግብአና ኣብ መፅሓፍ ቅዱስ ሓራ ድኾንኩም ሰባት ኢኹም ንስኻትኩም ሓራ መፅሓፍ ቅዱስ ወንጌል ዮሃንስ ወንጌል ዮሃንስ ክዛረብ ከሎ ኣብ ወንጌል ዮሃንስ 3:36 ኣቢሉ ኣይምን ወንጌል ዮሃንስ 8:36 ወዲ ሓራ ተውፅኢኩም ውፅኣት ሓራ ኢኹም እዩ ዝብል። ወዱ ሓራ ተውፅኢኩም ውፅኣት ሓራ ኢኹም። ሓንሳእ ክርስቶስ ምስ ተቐበልኩም ዘይረኣናዮ ነገር ኣሎ። ካብ ዝተፈላለየ ሸግረናን ዝስዕበናን ዓለምናዊ ትምኒትን ኣዳማዊ ሓጢኣትን ልምምድን መልኣኽ ኣምላኽ መፅኡ ካብ ሂወትና ዝቆረፆ ነገር ኣሎ። ሓደ ኮይንና ኢና ኣይምን ሓራ ኮይንና ኢና። ሓደ ግዜ ሓንቲ ብምግላፅ ተገልግል ኣሜሪካዊት ጎይታ ኸሪአክየ ኢልዋ ኣብ ነስ ወከፍ ከይዳ ዘገልገለቶ ኣገልግሎት ሰባት ጎይታ ቀበሉ ከለዉ ዝለኣኹ መላእኽቲ ኣለዉ። ናቶም መላእኽ ሽዑም ድመፁ ኢሉ ናቶም መላእኽቲ መፅኦም ደሸግሮም ዘበለ ዝከታተሎም ዘበለ ነገር እንዳቆረፁ ክድርአ ተገሪመ ነዚኡ ሰብ ጎይታ ምስ ተቐበለ እንዳተለወጠ ዝመፅእ ፍፁም ኣይከውንኒ ብስግኡ ግ እንዳተለወጠ ይመፅእ። ቅዱሳን ኣሕዋቴ ሓራ ወፂኹም ኢኹም ወዲ ተውፂኩም ውፅኣት ሓራ ኢኹም ዝብል ተቓል እታ ገላቴ 5:1 ሃዋርያ ጳውሎስ ሓራ ወፂኦም ምስ ተመልሱ ኢሉ ምዕዶም እንታይ ኢልዎም ሓራ ምእንቲ ክትኮኑ ክርስቶስ የሱስ ሓራ ኣውፂኡኩም እዩ። ስለዚ ሓራ ድበሃል መን እዩ? ኣበይ ነርኩም ዲኹም? ተኣሲርኩም ነርኩም፣ ዕዳ ከማ ነርኩም እኮ እዩ። ዕዳ እኮ ነሩና ዩ ቅዱሳን። ኣነ ንስኻትኩም እኮ ሰብ ዕዳ ኢና። ክንደይትኹም ሎሚ ኣብ ግኡዝ ዓለም ዕዳ ደለኩም? ዕዳ ደለዎ ሰብ ተሸቅርር ይነብር። ዕዳ ደለዎ ሰብ ለማና እዩ ድኸውን። ዕዳ ደለዎ ሰብ ትሕትሕት ይድብል። ዕዳ ደለዎ ሰብ ኢንፈረሪቲ ኮምፕሌክስ ዘጥቅዖ። ዕዳ ደለዎ ሰብ ርእሱ ምሰድነነ እዩ። ዕዳ ደለዎ ሰብ ትብዓት የብሉን። ዕዳ ደለዎ ሰብ ነቲ ዘዕደዮ ክሪኦ ኸማን ኣይክእልን እዩ። ዕዳ ደለዎ ሰብ ቀሳነት የብሉን። ዕዳ ደለዎ ሰብ ከቢድ ሰብ ኣብ ዓለም ንበይኑ ይጭነቕ ሰብ እዩ። ኦኬ ኣነ ንስኻትኩም ሓደ እዋን ዕዳ ስለ ዝነበረና ኣጎቢጥና ነይሩ። የሱስ ወደያዊ ኣምላኽ መፂእ ግን ትዕዳ ሃሌሉያ እቲዝብለኩም ምኻን ቅዱሳን ኣብ ማቴዎስ 18 ደሎ ዕዳ ዝነበሮ ሰብኣይ ክፈለኒ ኢልዎ ኣይከፍለካን እዮ ስበሎ ንስኻ ትእሰር፣ ሰበይትኻ ትእሰር፣ ደቅኻ ይእሰሩ ኢሉ ወይ ድማ ሰበይትኻን ኣብ ፅሑፍ ተሪኢኹምዎ ሰበይትኻን ደቅኻን ተሸይጦም ክኸፈል ኢልዎ ዕዳ ዘለዎ ሰብ በጃኻ ኢሉ ጎይታ ኢሉ ክልምኖ ከሎ ትሪእዎ። ኣነ ንስኻትኩም ንሓደ እዋን ዕዳ ነይርና። ወዲ ኣምላኽ መፂ ግን የሱስ ኣብ መስቀል ምስተሸንከረ ቆሎሴ 2:14 እቲኣ ትብል ነቲ ዝነበረና ዕዳ ብምንታይ ተፃሕፈ? ብኢድ ተፃሕፈ ፅሕፈት ዕዳ፣ ብኢድ ተፃሕፈ ፅሕፈት ዕዳ ደምሲሱ ካብ ማእከል ኣርሓቆ። ካብ መኒ ማእከል? ካብ መንጎናን ካብ መንጎ እግዚኣብሄርን። ዕዳ ስለ ዝነበረና ኣምላኽ ዝሓተና ዕዳ ስለ ዝነበረ፣ ኣይገበርኩሞን ዝበለና ስለ ዝነበረ፣ ጥሒስኩሞ ዝበለና ዕዳ ስለ ዝነበረ፣ ትራፊክ ላይን ስለ ጥሓስና ደኒና ንኸይድ ነርና ንኣምላኽ ክንሪኦ ይከኣልና ነርና። እንታይ ኢሉ ጎይታ የሱስ መፀግን ትዕዳ ወሲዱ ካብ ማእከልና ኣርሒቁ፣ ካብ መንጎናን ካብ መንጎ ኣምላኽን ኣርሒቁ ነፃ ኢኹም ኢልና ትዕዳ ከተተባሃለ ኣነ ወሲዶ እዩ ኣለኹ ኢሉ ነቲ ዕዳ ምስ ረኣየ ኣምላኽካ ጨፍጭፍዎ ጨፍጭፍዎ። መፅሓፍ ቅዱስ ክሕምሹ ሸፈተዎ እዩ ድብል ተቐድቂጡ ተጨፍጭፉ። ናቱ ዕዳ ኣለዎ ከፍሎ ስለ ዝነበረ ትዕዳ። ኣነ ንስኻትኩም ግን ትዕዳ ወሲዱ ነፃ ኢልና። ስለዚ ስጋ ስጋ ከም ድሌቱ ክገብረና ሰብ ዕዱ ይኮና ኣኒሉ ጳውሎስ ኣባናስ ዕዳ የብሉን ቀደም ኢዱ እውደና ነይሩ ከም ፍቓዱ ክመርሓና ኣይክእልኒ ስጋ ንዓኹም ክገዝኣኩም ዝኽእል ሓይሊ የለ። ሰብ ዕድኡ ኣይኮናን፣ ሰብ ዕድኡ ኣይኮናን፣ ሰብ ዕድኡ ኣይኮናን። ወይ ኣነ ሓጢኣት ንሸጊርኒ ዝሙት ንሸጊርኒ እንታይ እየ ክገብር ኖኖኖን ሓብተይ ኣጆኺ ተዛርቦ ከምዚ ኢልካ ኣነ በዓል ዕዳኻ ኣይኮንኩን ነፃ ወፂአ ዕዳ የብለይን ሓራ ኮይነ የበሉ እግዚኣብሔር ዝተመስገነ ይኹን። ሰብ ዕዱ ይኮንኩምን፣ ሰብ ዕዱ ይኮንኩምን። ሓደ ብስራት ኣለኒ ያው እግዚኣብሔር ምስክረ እዩ። ብክርስቶስ ዝኾነ ትምህርታት ኣብ ውሽጢ ክርስቶስ ንክርስቶስ ብክርስቶስ ዝብሉ ትምህርታት እንተደይ ኮይኑ ህዝብና ካብዚ ትምህርቲ ዝወፃኢ ካልእ ዝልቀቕ ነፃ ኣይውፅኦን እዩ። ህዝብና ተገልፀ ቓል ኣምላኽ እዩ ንህዝብና ነፃ ዘውፅኦ ብክርስቶስ ዝኾነሉ ማንነት እቲ ህዝቢ ተኣማኒ ብብዙሕ ሓጢኣት ብዙሕ ትብታብ ተታሒዘሎ ተዓለማዊ በጋንተ እስራዊ ተታሒዘሎ ነፃ ዝኾኖ ብክርስቶስ ኢየሱስ ዝኾነ ነገር ትነግሮ ከለኻ ኣብ መስቀል ተወደአ ኣብ መስቀል ተፈፀመሉ ዝሓዞ ማንነት ትነግሮ ከለኻ እዩ። እግዚኣብሔር ይመስገን። እዚ ክብል ከለኹ ኢንሰንስ ኣስተውዕሉ ታደጊመ ድሪ ኣርእስቲ ከይትጋጨወኩም እቲ ፖዚሽናል ሆሊነስ ፖዚሽናል ራይቸስነስ ፖዚሽናል ፕሌስ ምስ ረኣና ግን ፕራክቲካል ከ እንታይ ኮይና ኢና ተቐዲስኩም ተባሂልናስ ብቅድስና ዘይንመላለስ
ጸዲቅኩም ተባሂልናስ ንምንታይ ብፅድቂ ደይ ንመላለስ ከቢርኩም ተባሂልናስ እንታይ ና ዘይንኸበር እዚ ክንርኢና ኩሉ ሎም ምሸት ግ እንታይ ይብላ ኣለኹ እግዚኣብሔር ዝተመስገነ ይኹን ኦልሞስ ተወደአ ነገር እዩ ናትና የሱስ ኣብ ወንጌል ዮሃንስ 19:30 ተፈፀመ ክብል ከሎ ካብ ፍርቂ መዓልቲ ጀሚሩ ዘሕለፎ ሰቃይ ኣይኮነ ዝዛረብ ዘሎ ውፍ ተወዲ ኣትለዛይ ሰቃይ ደይኮነስ ፀላኣይ ቅድሚኡ 4,000 ዓመት ገዚኡ ነይሩ ድሕሪኡ 2,000 ዓመት ናይ ዝነበረን ናይ ዘሎ ናይ ዝመፀን መግዛኣት ናይ ሰይጣን ናይ 6,000 ዓመት ተፀንቂቑ ሓራ ኮንኩም ኢኹም ይድብል ዘሎ እግዚኣብሔር ዝተመስገነ ይኹን። ስለዚ ነፃ ድወፃኹም ሓራ ሰባት ኢኹም ገዛ እየብልኩምን ዋላ ሓደ ሰብ ኣይገዛኣኒ ኢሉ ሃዋርያ ጳውሎስ ዋላ ሓደ መንፈስና ኣሰራርሓን ኣይገዝኣንን እዩ ኢሉ ሎም ምሸት ክፅልየ መልእኽቲ ኣለኒ ከዓ ገለ ሰባት እግዚኣብሔር ይመስገን ሕማም ዘለኩም ክፅልየ ማእሰርቲ ዘለኩም ክፅልየ ኣብ ሓደ ገዛ ኮንኩም ሰምዑ ክፅልየ እግዚኣብሔር ይመስገን ጃስት ቢ ሬዲ ርእስኩም ነፃ ግበርዎ እግዚኣብሔር ይመስገን ድሓር ዳሓተኩም ሕቶታት ድሕሪኡ ኣይትውፅኡ ማለት እዩ እግዚኣብሔር ይመስገን ቢ ሬዲ እዛ መዝሙር እንዲኣ እንዳዘመርና ክንቀፅልና ማለት እዩ ብክርስቶስ ዝኾነ ማንነት ፅባሕ ሰዓት 9 ምሸት ክንቅፅሎ ኢና ፅባሕ ሰዓት 9 ምሸት ክንቅፅሎ ኢና ብክርስቶስ ዝኾነ ማንነት ሰዓት 9 ፅባሕ ክንቅፅሎ ኢና ማለት እዩ እግዚኣብሔር ዝተመስገን ይሁን። የስ ኩልና ንፀሊ ኩልና ንፀሊ ታንክዩ ናብ ፀሎት ክንሓልፍ ኢና በዛ መዝሙር እዚኣ ተዓገሱ። ዋው እሺ ቅዱሳን በዛ መዝሙር እዚኣ ናብ ፀሎት ንኣለሉ ሰዓት እዩ ጀስት ቢ ሬዲ ማሳባድያ ክራስቶቬዴን ኤደደቤጋባሳታካ ንፀሊ ንፀሊ ኩልና ንፀሊ ኩልና እስኪ ካብ ዘለኹም ተስኢኩም ብቋንቋታት ፀሊ hallelujah thank you ንጸል ሁልና ንጸል በኢየሱስ ክርስቶስ ስም በኢየሱስ ክርስቶስ ስም ማታያ ካራሳ ዲያ ክላስቶሮ ደለ በጋባሳ በዓልቲ ሓደ ጸሎት ኣዝዩ ከም ዘድልየ ክርዳኣኒ ቆልዓ ሓሚ ክደሎ ሰበይቲ ቆልዓ ሓሚሚ ክደሎ ሰበይቲ ጀስት ቆልዓ ሓሚሚ ክሎ ኣነ ክፅልየ ኢድኪ ኣንብሪ ኣብቲ ቆልዓ ሎም ምሸት ረስኩ ለቂቀ ኸይዱ ብኢየሱስ ክርስቶስ ስም ነዚ ህፃን ዝሓዘ ርእሱ ተቆጣጠረ ረስሚ ብጎይታ የሱስ ስም ኣልዕለየ ኣለኹ ኣልዕለየ ኣለኹ በኢየሱስ ስም ብጎይታ ብኢየሱስ ስም ፈውስ ብልዕሊ ኢኹ ንብል ኣለኹ ነፃ ይውፃ እዚ ህፃን የስ ማታያ ኮርዶ ሴፓታካያ ረይ ማታካያ ቦስ ኤደደቤጋባ ሳክላድያ ሮ ማማማማሲ ካባካያ ካባሳካ ፓፓፓፓፓፓፓሳ የስ ሎም ምሸስ ኣብ ከተምኡ ኣብ ዘለኹም ዓዲ ሃሌሉያ ታንክ ዩ ናይ እግዚኣብሔር ሓዊ ዝኣትወሉ ምሸት ብዙሓት ሰባት ርእይ ኣለኹ ካብ ድኻን ህይወት ክላዓሉ ብዙሓት ሰባት ተስፋ ካብ ምቑራፅ ክላዓሉ ሕቶ ካብ ዝኣተወኩም ጉድጓድ እግዚኣብሔር ቃሉ ምልኣኽ ከውፃኩም የድርኢ ዘለኹ በኢየሱስ ክርስቶስ ስም ማያ ሳካያ ሳቻባያ ሪፓ ሳካትያ ሓንቲ በዓልቲ ሓዳር ኣብ ሱዳን ኣሎ በዓል ቤትኪ ከይዝተጠላልፉ የድርኢ ዘለኹ ከይዝተጠላሊፉ በዓል ቤትኪ ኣብ ሱዳን ኣሎ ግዜ በሊዑ ሰይርዎ እግዚኣብሔር እግዚኣብሔር ዝተመስገነ ይኹን
እግዚአብሔር ነገሩ ይዕሪ አስተካክሉ እቲ ሐደ ምስኮኑ አማከሉም ሰብ አይፈላልዩ ዝበለ ናይ ሰብ ነገር አይፈላልዩ ዝበለ ህያው አምላክ ነገር ከሰይሩ ወሎ እግዚአብሔር ሰመስገነ ይሁን ማ ታባካ ያሩፍ አባታ ክራስቲያ ኤር ባላ ትሮፔዲያ አንሰበት ብጣዕም ትበኸንት ነብዕን ዘለኽ ኣብ ሓፀር ግዜ ሓዳር ተፈልየክ ኣደ ሰለስተ ቆልዑ ስቲል ሕጂ እውን ጎይታ የሱስ ክርስቶስ እሙን እዩ ኣነ ኢልኒ ጎይታ መፅንናዓ ኮይነ ኣለኹ በየሱስ ክርስቶስን ፈውሱ ኮይነ ኣለኹ ኢሉ እግዚኣብሄር ማታያ ኮልዶ እሰደበ ጋባያ ኒግላስቶስ ፔኔጋር ኖሞር ካንሰር ፍርሒደለክሰብ እዚ ናተይሲ ንሰብ ኣሕብሮን እየ ኢልኪ ኣብ ሕክምና ትመላለስ ዘለኽ ሰብ ካንሰር ድኣ ኸውን ኣለዎ ኢልኪ ኣብ ስግኣት ዘለክ ሰብ እግዚኣብሔር ነቒልዎ እዩ ኖሞር ካንሰር ጀስት ብእንግሊሽ ትልብ ሰሚዑ ዮ ኖሞር ካንሰር ማን ቶቤጋባ ሳካትያ ሬ ባታያ ክሎዝ ኔሜን ተለቤጋባ ሳክላስቶሪያ ኣብ ለይቲ ትብህርሩ ሰባት ኣብ ሕልምኹም መጨነቕን ከብን ሕልምታት ድለቐቐልኩም ሰይጣን ኣልዒሎ የ በየሱስም ሕልምኹም ኣፅረ የ በየሱም ብፀጋ ኣምላኽ ናይ እግዚኣብሔር ሓይሊ እዩቶም ሕልምኹም ማ ቶባጋ ሳክላርያ ኤር ባላቶ ኤር ባላ ትራካባሳ በኢየሱስ ክርስቶስ ስምን ስልጣንን ናይ ጸልማት ጉልበት ናይ ጸልማት ኃይሊ መንገድኹም ዝሓዘ ከይስኩም ዝሓዘ ጉዳይኩም ዝሓዘ ሕልምኹም ዝሓዘ ኣልዒሎ የ በኢየሱስ ክርስቶስ ስም ኣልዒሎ የ በኢየሱስ ክርስቶስ ስም ጀስት ኣብዝሕመኩም ክፍሉ ኣካላትኩም ኢድኩም ሓዙ ኣብዝሕመኩም ክፍሉ ኣካላትኩም ኢድኩም ሓዙ ብጎይታ የሱስ ክርስቶስ ስም ሎም ምሸት ፈውሲ ይኹን ሎም ምሸት ፈውሲ ይኹን በኢየሱስ ክርስቶስ ስም ኣብ ኣካላቶም ዘሎ ዝኾነ ቃምበር ናይ ሕማም ሓይሊ ብስም የሱስ ክርስቶስ ኣልዒለዮ ኣለኹ ብስም የሱስ ክርስቶስ ኣልዒለዮ ኣለኹ ብስም የሱስ ክርስቶስ ኣልዒለዮ ኣለኹ በኢየሱስ ክርስቶስ ስም ኣልዒለዮ በኢየሱስ ስም መለኮታዊ ፈውሲ እቶም ሂወቶም መለኮታዊ ፈውሲ እቶም ሂወቶም መለኮታዊ ፈውሲ እቶ ማሳያ ሪፓሳካ ሙሴ ኣፈወርቂ ያ ሙሴ ኣፈወርቂ ኢልካ ኣቲኻ ደለኻ ሓው ዘመን መፂኡ በኢየሱስ ክርስቶስ ስም ዘመን መፂኡ ዘመን መፂኡ ዘመን ክብረት ዘመን መፂኡ ዘመን ብራኺ ሙሴ ኣፈወርቂ ሎንግ ኣንቶይ ኣቲኻ ድነበርካ ሓው የስ እግዚኣብሔር ጥቀመልካ ሰብ ኣጆኻ ጎይታ የሱስ ሰና እዩ ኣብ ፍፁም ተስፋ ምቕራፅ ኣብ ጭንቀት ዘለኹም ሰባት ብዘገርም መገዲ ጋ እግዚኣብሔር ሰርፕራይዝ ገብረኩም እዩ ናይ በረኸት ኣምላኽ ሰናይኩም ዝደሊ ጎይታ ኣይሓድገኩም እዩ ብኢየሱስ ክርስቶስ ስም መለኮታዊ ፈውስ ይኹን ይብል ኣለኹ ዘለኣለማዊ ኣቦ ነመስግነካ ኣለና ክብሪ ኩሉ ንዓኻ ይኹን መጎውስ ንዓኻ ይኹን ዕብት ንዓኻ ይኹን ብኢየሱስ ክርስቶስ ስም ኣብዚ ቦታ ከለና መላእኽቲ ድመፀርኩም ሰባት ንኽብሪ ኣምላኽ ጀስት ሓደ ምልክት ግበሩ ቶም ድመፀርኩም መላእኽቲ ጥራይ ሓደ ግበሩ ብግሊ ንዓና ትመስክሩልና ኩሉሻ ኣብ ኣደባባይ ኹን ትምስክሩ ኣብ ኣደባባይ ዝንገር ዘሎ ኣብ ሜዳ ይዛረቦ ዘለኹ ስለዚ ሓደ ምልክት ግበሩ ጎይታ ይባርኽቲ ካልእ ሃሌሉያ ታንክዩ ፈውስኩም በእምነት ተቐበሉ ምንጋኽኩም በእምነት ተቐበሉ ካብ ጎይታ ናይ ጎይታ ብጎይታ እዩ
ጎይታ ይመስገን ጎይታ ይመስገን yes ፈውስኩም ይጽና ለምሸት ጎይታ ኢየሱስ ክርስቶስ አማከልናለሁ ክልተሻ እኺ ሐዳር ፈቲንኪ ተቀዳሚ ሐዳር ከኸይዲ ኣብዚ ኻልይ ሐዳር ክስቲል ኣብፀገም ኣለኺ ስቲል እዚ ነገር እዚ እውን ኣፍትሕ ደሎ ኣብ ቤት ፍሪ ደሎ ከይስ እዚ ፋሚሊ ተኸታቲሉ ህወትክ ተኸታቲሉ ደሰይ መሓት ከምኡ ስለ ዘለዋ ዝከታተል መንፈስ ብሽም የሱስ ክርስቶስ ይለዓል እዚ መርገም እዚ ይሰበር ብላ ኣለኹ ብሽም የሱስ ይሰበር ብላ ኣለኹ ኣምኪነዮ ኣብ ህወትክ ኣይስራሕ ንዘለኣለም በየሱስ ክርስቶስ ስም በየሱስ ክርስቶስ ስም ሕማቅ ላይፍ በዘገርም መገድ እግዚአብሔር ዝለወጣ ኣብ ከቢድ ነገር ዘላ ኩሉ ሻዕዲ ጽለየላ ፋሚሊ ዮዲት ትበሃል ጓል ዮዲት ትበሃል ጓል ኩሉ ሻዕዲ ጽለየላ ኣብ ፋሚሊ ማእከል እዞም ሰምዑ እንደለኹ ብፋሚሊ ደረጃኹም ሰምዑ እንደለኹ ካብ ቤተሰብኩም ኢኻ እግዚአብሔር ኣምላኽ በዘገርም መገድ እንዲያው እግዚአብሔር ከምዚ ኢሉ ዓባይ ነቢት ክገብራ የ ከተገልግለኒ እያ ንዓያ ደው ትብለለ ኢሉ እግዚአብሔር እዛ ሰብ እዚኣ ታንክዩ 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 God bless you. እግዚአብሔር ይባርክኩም ጽባህ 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 ሰዓት ቻዓት ሁሉ ሰብ ክረከባለው ሰዓት ቻዓት ናይ ትምርት ግዜ ለና ሰዓት ቻዓት ናይ ጸሎት ግዜ ኣለና ትምርት ክንቀጽሎ ኢና ጸሎት ከዓ ክንቀጽሎ ኢና Thank you. Thank you. Thank you. Okay. Thank you. ملأخت لني لكم نيره اب تشيرس لزلنا اي دمصفتو غربيتون بزح سمعت زي بلي قسيله خاب انتوي انا لنا اب فاكت كلت بوتا يدلنا تشيرسنا تدمص سمعالو كا بوتا يدلخو لون بوتا غيرنا مالتي ساعه تشعته اي ثينك كلت نغري حاتكم دلي ساعه 8 ترن جمرو ساعه 9 تخلي شاء سلسلس تدبزح كاب تدبزح خوص لي مالك ساعه 8 لحي ساعه 9 ناي سلسلس وكال يوم اتخينا ساعه 8 لحي ساعه 9 تعال اتفكم صحاف لي كدسان امين امين كدسان ثانك يو يا بيري باركم اوكي 8 9 8 نغزل قطفو صحافو بعليك كو سينما ناتكم ري 4 7 8 3 7 9 لكم الله تشعته تشومنته شومنته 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 تشعته شومنته تشعته تشعته ሞንተ ትቻተ ትቻተ ሽውት ጓሊ ዳኽል ተሽሐን ሽሞንተል ትቻተ ትቻተ ጉድ ጉድ ሶ ኦኬ ኦኬ صراح نمتص علينا اوه الساس لسمعك وايسينا امزحتهم قدسان توم شومونت نبل دلنا بيرفكت ساعه شومونتيا شومونتيا بيرفكت ساعه قدسان كن توم صراح دمسيو قال لهم شو عاتو وقال لهم ماكينه يصنحمن قال لهم باغروم قال لهم بترينجلس موت تبتب كابدولو تشعته نبل تا بيرفكت ساعه شومونتيا قنعوم كنبل تشعته تغبرنا يا صباتيا ቻተ ተገብርና ያጽባት ያ ነው አምክ ድብል በርታ ፐርፌክት ሳሽ ሞንቴ
እግዚአብሔር ይባርኩም ካለ ዓላይ ኩለኩም ዘሊ ኮንፈረንስ ኣለና ነጊርናኩም ነርና ቅድሚ ሕጂ ኦልሞስት ዋርሕ ቀሪብ ኢኹ ንሕብረኩም ኢና። እዚ ካብናይ ክፍለ ዓለም ካብዛ ኣውሮጳ ዘለኹም ብፍላይ ካብናይ ክፍለ ዓለም ሸወት መፂኡኹም ናይ መንፈስ ቅዱስ ግዜ ናይ ትምህርቲ ግዜ እግዚኣብሔር ዘመስገነ እዩ። ኦኬ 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 ልላ ጓደ ፅባሕ ኦፕሬሽን ትገብር ሰብ ኣሎ ፅቡቅ ክንፀሊና ማለት እዩ። ስለዚ ታንክዩ ታንክዩ። ካብ ኣውሮጳ ዘለኹም ካናዳን ኣሜሪካን እህቱ እዩ ንሕሰምዖ ኣለኹም ብፍላይ ግን ኣብ ኣውሮጳ ዘለኹም ክንነግረኩም ኢና። ሰናይ ግዜ ክህልወናይ ናይ ትምህርቲ ግዜ እዩ። ናይ ትንቢት ኣገልግሎት፣ ናይ ፈውሲ ኣገልግሎት፣ ደሊቨራንስ ኣገልግሎት ኣብኡ እቱው እዩ። ናቲ ቃል ኣምላኽ ተሰኒዩ ስለ ዝኸይድ ማለት እዩ። ናይ ኢምፓርቴሽን ግዜ ከዓ ኣሎ። ኢምፓርት ንገባበረሉ ግዜ እዩ። ስለዚ ዩ ኣር ሞስት ዌልካም። ሓደ ነገር ተረድኡ እንታይ ኢልዋ ተተኣምንስ ክብረ ኣምላኽ ምርኣኽ ነርኪ ኢልዋ ንማርታ። እዚ ግዜ እዚ ክብረ ኣምላኽ ንሪኤሉ ግዜ እዩ። ኣይዛረብኩን ሎም መዓልቲ መስተነስኪ ሸር ንግበሮ ኣይ ቲንክ ሶ ብርክት ዝበለ ሰብ ይቃትኩም ዘለኹም እሞ እስ ኩሉ ሰብ ሸር ክገብሮ ሕራይ ሕራይ ክሕብረኩም የሱ ሸር ንግበሮ ኩሉ ኦኬ ሸር ግበርዎ ሞ ክዛረዩ ዛዓ ትኬት ቅዱሳን ነሶ ከብ ሰብ ሸር ይበሎ እስኪ ቅዱሳን ኣሕዋት ይብፃሕ እንድሕር ኢልኩም ኣሕዋትን ክባረኽሉ ኣለዎም ኣነ ተባሪኽሉ እዩ ድብል ሕልናን መንፈስ ስለ ዘለና ሸር ንግበሮ ሸር ግበርዎ ሞ ሰዓታት መዓልትታት ተዋርሕ ክዛረብኩ ጅምር እየ። ሼር ጌርናዮ ድዩና ሓደ ሓደ ግዜ ሼር ምግባር ንስከፍ ኢና መስለኒ ሼር ኣብ መፅሓፍ ቅዱስ ዘሎ ከምቲ ቀዳማይ ዝበልኩኹም ንማሕበር ዋላ ኣብቲ ሮሜ ደሎ ማለት እዩ ዘለዎ ቃል የካፈል ድብል ሼር ግበሮ እዩ ዝብላት ናይ እንግሊሽና ወይ ድማ እቲ ማሕበር ቆለሲ ዘንብቡ ነታ ጠቃ ደላ ማሕበር ሼር ግበርዎ ኣካፍልዎ እግዚኣብሔር ዝመስገን እዩ። እሺ ኦኬ እቲ ኣዋርሕ ዋርኖሹር ክንነግረኩም ኢና ግን ነቶም ዕረፍቲ ንምውሳድ ትጋማጠሉ ማለት ሲ እቲ ኣዋርሒ መዓልትታትኩም ክትጋማጠሉ ትኽእሉ ሰባት ዘለናዮ ሕጂ ወርሒ ወርሒ 9 እዩ። ንሕና ወርሒ 10 መጨረሻ ክንገብሩ ኢና ንሓስብ። ወርሒ 10 ናይ መጨረሻ ሰሙን ንሓስብ ንሕና ለውጥታት እንድሕርዳ ኣለውን ክንሕብረኩም ኢና። ክደጉሞ እየ ወርሒ 10 መጨረሻ ክንገብሮ ንሓስብ ለውጥታት ተሎ ግን ክንሕብረኩም ኢና። ደግሞ ናትና መደብ ወርሒ 10 መጨረሻ ግን ለውጥታት እንድሕር ኣሎ ሓድሽ ነገር ተደኣሉ ለውጥታት ክህልው ስለ ዝኽእል ክንሕብረኩም ኢና ማለት እዩ። ካልእ እንታይ ኣሎ ንብሎ ነገር ካባኸም ክሰምዑ እሞ ኣነ ሽዑ ሓደ ክልተ ዘረባ ተዛሪበ ብኡ ክንዓፅ ኢና የስ እሺ ጎይታ ይመስገን። ካልእ ኣብ መጨረሻ ክብለኩም ዝደሊ ክሳብ ሕጂ ንሕና ኬብሮን ዓለም ለኻዊ ሃዋርያዊ ኣገልግሎት እዚ ሚኒስትሪ እዚ ብፌስቡክ ብዩቲዩብ ብኣካል ከዓ ዓርብን ቀዳምን ኣብ ዘሎ ናይ ትምህርቲ ግዜ ናይ ደሊቨራንስ ግዜ ናይ ፈውሲ ግዜ ኣሎ ኣምላኽ ረዲእና ብርክት ዝበሉ ሰባት ካብ ኣጋንንትን ካብ ሕማምን ካብ ማእሰርን ተፈትሖም ኣለው ኣብዝ ሓደፉ 3 ዓመታት ዝርጋሐኡ ቁሩብ ስፍሕ ሕብሊ እቲ ሚኒስትሪ እግዚኣብሔር ኣብ ምድርና ተተስኦ ሚኒስትሪ እዩ ማለት እዩ። ንምድርና ንፈውሲ ንትምህርቲ ንበረኸት ናትና መሰረታዊ ናይዚ ሚኒስትሪ እዚ ሓይሊ ትምህርቲ እዩ። ድሕርቲ ትምህርቲ ግን ፈውስን ምንጋፍን ትንቢት ቀፃሎ እግዚኣብሔር ብዘገርም መገዲ ክበፅሓና ተዓዘብናሉ 3 ዓመታት መሳክር እዩ ዶኩሜንት ድዩ ኣብ ዘሎ ኣብ ኣደባባይ ድ ውፀናዮ ማለት እዩ። ኣብቲ ኣብ ኣደባባይ ድ ወፀ ግን ኣብ ዩቲብን ኣብ ፌስቡክን ትከታተልዎ ኣለኹም ማለት እዩ። እግዚኣብሔር ሰመስገን እዮም ክሳብ ሕጂ ኣምላኽ ረዲእና ብፍላይ ከዓ ውፍያት ምእማን ምእመናን ወይ ድማ ኣባላ ስለ ዝሃበና እግዚኣብሔር ክንዓይ ፀኒሕና ብብዙሕ በረኸት እግዚኣብሔር ከዓ እቲ በረኸት እናወሰኸ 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 ንሪኦ ኣለና ማለት እዩ። ሕጂ ግን ንህዝብና ፀውር ኣለና እዚ ክርዳእኩም ኣለዎ እግዚኣብሔር ዝተመስገነ ይኹን። ማእዘር ሰማይ ድበሃል ቴሌቭዥን ካብ ንኣቱ ኦልሞ 3 ወርሕና ኮይኑ እዩ ኤልሻዳይ ቴሌቭዥን ብምክንያት ባጀት ዋሕዲ ደዋ ኣቢልና ነርና ባጀት ዋሕዲ ኣብ ዳሓለፈ ግዜ ግን
ብብዝሒት ማእዘር ሰማይ ኣይተለምደን። ስለዚ ሕጂ ልመስ ስለ ዘሎ ትግርኛ ስለዝኾነ ማለት ማእዘር ሰማይ ኤልሻዳይ ካብ ነዊሕ ዝፀንሐ ብዙሕ ሰብ ለሚድዎ ስለዝኾነ ሰንበት ሰዓት 9 ፈረቃ ንግሆ ብናይ ዓድና ኣቋፃፅራ ብናይ ኤርትራ ሰንበት ሰዓት 9 ፈረቃን ብርክት ዝበለ ናይ ኤርትራ ክፍሊ ሒዙ እዩ ዝረአየ ኤልሻዳይ ቴሌቭዥን። ብዙሓት ንዝደሉ ናይ እምነት ናፅነት ደይምህላው ብዙሓት ናብ በረኸት ዳኣተውሉ ካብኡ እውን ድውሉልና ብፍላይ ብኤልሻዳይ ቴሌቭዥን ብዙሕ ትምህርትታት ብዙሕ ደሊቨራንስ ብዙሕ ፈውስ ለነጠቕብኡ ኣምላኽ ተረዲእዎ ብህወት ከዓ እንድሕር ሃሊና ነዚ ዕዮ ወንጌል እዚ ሰዓታት ከነንውሑ ንሓስብ ኣለና። ምክንያቱ ካብ ደሊቨራንስን ፈውስን ጥራይ ድርዩ ተኸታታሊ ትምህርትታት ነቲ ህዝብና ዘድልዮ እውን ክንለቅቕ መደብ ኣሎ። ስለዚ ኤልሻዳይ ኣብ ፍርቂ ሰዓት እዮም ደኽፍሉ ፍርቂ ሰዓት ሰዓት ድሕሪኡ እንዳበሉኦም ድኸዱ እግዚኣብሔር ሰብ መስገነ ይኹን። ብርክት ዝበለ ገንዘብ ከዓ ይሓትኦም ማለት እዩ ኤልሻዳይ ንሕ ተወኪስኩምዎም ተሪኢኹምዎ። ስለዚ እስኪ ተደጋግምና ውን ክንሓትት ኢና እሞ ኣነ ነዚ ሚኒስትሪ እዚ ክድግፍ ይደሊ እየ፣ ኣነ ነዚ ሚኒስትሪ እዚ ክሕግዝ ደሊ እየ፣ ወንጌል ኣምላኽ ብገንዘበይ ክዓይ ደሊ እየ ትብሉ ሰባት ኣብዚ ናይ ቤተክርስትያን ኣባላት ሪኦም ኣለኹ። ኮንታክት ግበርዎም። ኣብቲ ኮንታክት ናይ ቤተክርስትያን ኣባላት ሪኦም ዘለኹ ኣይ ቲንክ ዮርዳኖስ ርኢ ኣለኹ፣ ሉላ ሉል ርኢ ኣለኹ። እስኪ እቶም ሓደ ሓደ ምልክት ግበሩ ናይ ቤተክርስትያን ኣባላት፣ ናይ ዘለ ናይ ቤተክርስትያን ኣባላት ቅዱሳን ኣሕዋት ኣብሉ ሓደ ሓደ ምልክት ግበሩ። እቶም ናይ ቤተክርስትያን ኣባላት ሓደ ሓደ ምልክት ግበሩ። ጁዲ ጁዲ ቢንያም ጁዲ ቢንያም ንያት ማይክል እዞም ሓደ ሓደ ምልክት ግበሩ ዘለው ደቂ ቤተክርስትያን እሞ ኮንታክት ግበርዎም፣ ኮንታክት ግበርዎም፣ ኮንታክት ግበርዎም ይኹም። መንበረ ወይ ተባረኩ፣ ማሓሪ፣ ዮርዳኖስ፣ ኢሉ ጥዑም እዚኦም ደቂ ናይኦም ብምልኦም ማለት እዩ። እግዚኣብሔር ሰብ መስገነ ይኹን። ካልኦትን ኣለው ፓስተር ቅዱስ፣ ፓስተር ቅዱስ ፍረወይኒ ብላ እዎ ፍረወይኒ ብላ እያ። እዞም ኩሎም ዝያደ ኩሉ ግን ፓስተር ቅዱስ። እዞም ብምልኦም ደቅና እዮም ኣዝና ነፍክሮም ደቅና። ፓስተር ቅዱስ ኣለኩም ቅዱስ ገብረ ሂወት እና ኮኔክት ግበርዎ፣ ኣይሚን ኮንታክት ግበርዎ። ፓስተር ቅዱስ ረኸብዎ ኢኹም። ካኣይ ግባኣና ይ ቅዱሳን፣ እዚ ተደጋጊምና እውን ከነዘክረኩም ደሊና ክንዓይ ይግባኣና እዩ፣ ብገንዘብና ከነገልግል ይግባኣና እዩ። እስኪ ልቋ 8 ሓደ ሓደ ሰብ ፖስት ይግበሮ፣ ልቋ 8 ሓደ ሓደ ሰብ ፖስት ይግበሮ፣ ሉቃስ 8 ሓደ ፖስት ይግበሮ፣ ሉቃስ 8 ምዕራፍ ፍቅድ ሓደ ሓደ ሰብ ፖስት ይግበረለ። እስኪ ተቃል እሺ፣ ልቋ 8 ሓደ ልቋስ 8 ሓደ ሓደ ሰብ ፖስት ይግበሮ ከምባ እሞ። ስለዚ ንሕና ጀሚርናዮ ወይ ድማ ዓይና ኣሎ ኣይንፈልጥና ብዝሓ ቅድሚ ሕጂ ሕጂ ግን ነዚ ናይ ሜድያ ኣገልግሎ ስለ ዘድልየና ፓርትነርስ ከድልዩና እዮም። ፓርትነርስ ማለት ነቲ ሚኒስትሪ ነቲ ናይ ሜድያ ኣገልግሎት እንድሕር ኣምላኽ ረድዩ፣ ኣምላኽ ተረድዩና ከዓ ናብ 24 ኣዋር ቴሌቭዥን ክንከይድና ማለት እዩ 24 ሰዓት። ድሕሪ ዚ ድማ ንሱ መንግስቲ ኣምላኽ እናሰበኸ እናበሰረ ፈቐዶ ከተማታትን ዓድታትን ዘውር ነበረ እሞ 12 ዓመት ምስኡ ነበሩ። ልቃስ 8 ሓደ እቶም 12 ምስኡ ነበሩ። ፍቅዲ 2 ንቐፅላ ፍቅዲ 2 ኒኣቶ ደ ፖስት ግበራ ፍቅዲ 2 ከዓ እንደገና እተን ካብ ማእሰርቲ ኣጋን ድሕሪ ዚ ድማ ኮነ እተን ካብ ማእሰርቲ ኣጋን ዝተፈትሓ ካብ ሕማማተን ተፈወሳ። ደቂ ኣንስትዮ ድማ ብገንዘብ ይድግፍኦ ነበራ፣ ብገንዘብ ይድግፍኦ ነበራ። የሱስ ክርስቶስ ዝኣክል ኣብቲ ዕዮ ዳዓዮ ዝነበረ ኣጋንት እንዳውፅሖ ማት እንዳፈወሰ ወንጌል እንዳነገረ ብገንዘብ ይድግፍኦ ነበራ። ስለዚ ፓርትነርስ ንጅምረሉ ግዜ እዩ። ፓርትነርስ ፓርትነር ክኸውን ደሊየ፣ ነዚ ዕዮ እዚ ክድግፍ ይደሊየ። ቴሌቭዥን ይስፋሕ ካብ ሰዓት ናብ 2 ሰዓት ናብ 24 ሰዓት እዚ ዕዮ እዚ ይስፋሕ። ካልኣይ እውን ዓዲ ዓዲ ዘለዉ ከዓ ብዙሓት ነፃ እንዳወፂኦም ዘለዉ ትንቀሳቀሶ ምንቀሳቀስ ዳርጋ ኦልሞስት ኣብ ብዙሓት ንዘውር ኣለና። ስለዚ ክድግፍ ድልየ ትብሉ ሰባት ፕሊስ ንፓስተር ቅዱስ ቅዱስ ኮንታክት ግበርዎ። ናተይ ቴሌፎንን ክበኩም ስለዝኽእል ናተይ ቴሌፎን ክድውለይ ትኽእሉ ኢኹም። ቴሌፎነይ ፖስት ግበሩሎም ቶም ቅዱሳን ኣብ ዘለኹም ደቂ ማሕበር ቴሌፎነይ ፖስት ግበርዎ። ምንም ፀገም የለን ከልዕለኩም ስለዝኽእል ማለት እዩ። ፖስት ግበርዎ ቴሌፎን። ምክንያቱ ንሕና ሓሲብና ብዙሕ ምስ ተዘራረብና ናብቲ ህዝቢ ክወርድ ከም ዘለዎ ናብ ዝግልገል ህዝቢ ማለት እዩ።
ስለዚ ኣብዚ ዘለናዮ ሕጂ ብኣካል ዓርብን ቀዳምን ኣብቲ መፅሉ ግዜ እግዚኣብሄር ብዘገርም መገዲ ትምህርቲ ፈውሲ ደሊቨራንስ ይባርኸና ኣሎ። ሞር ግን ንሕና ካብዚ ወፂና ከዓ ብቴሌቭዥን ህዝብና ክንበፅሕ ንደሊና ኣብይ ናይ ክፍሊ ዓለም ተበቲኑ ዘሎ ቆፅሪ ዘይብሉ ምስክርነትና ንሰምዕ ብኣካል ንኸዶም ዓድታት ከተማታት ካ ኣለው። ነዚ ኩሉ እግዚኣብሔር ክረድኣና እግዚኣብሔር ዝተመስገነ ይኹን። ስለዚ ያ ጎይታ ባረካን እያ ተቀደይ እዘን ኣንስቲ እዚአን ትሪእዎን ዘለኹም ሉቃሽ 8:2-3 ካብ ማእሰርቲ ኣጋንንትን ካብ ሕማማትን ተፈውሳ ንኢየሱስ ክርስቶስ ዓዲ ዓዲ ከይስተ ዝነበረ ብገንዘብ ይድግፍኦ ነበራ ይብል። እቲ ቃሪኢኹም ኣለኹ ሃዋርያ ጳውሎስ 2:3 ሻዕ ብገንዘብ ደጊፍኩም እኔርኩም። ምናልባት ማኒ ማይንድድ ንድሕር ዳኣ ኮይኑ ሰብ ወይ ድማ ገንዘብ ኣምባል ኣመድ ንድሕር ኣለዎ ብዛዕባኡ ካልእ ትርጉም ክዎ ይኽእል እዩ። ጀስት ንሕና ንብሎ ዘለና ግን ንፁር እዩ ማለት እዩ። እግዚኣብሔር ዝተመስገነ ይኹን። ፈቓድ ልቢ ዘለዎ ኣብ ልቡ መጎስ ወይ ድማ ኣብ ልቡ ድማ ሰናይ ነገር ኮይኑ ተሰምዖ ክዓይ ይኽእል እዩ። እቲ ቴሌፎን ፖስት ክገብርልኩም እዮም ፖስት ቴሌፎን ፖስት ክግበርሎም። እግዚኣብሔር ይባረኩም። ነቲ ዕዮ ደግፉ፣ ንዕዮ ኣምላኽ ደግፉ። ኖት ናይ ፕራይቬት ነገር ብዛዕባ ዕዮ ኢና ንዛርብ ዘለና፣ ብዛዕባ ናይ ግሊ ነገር ዘይኮነ ብዛዕባ ዕዮ ኣምላኽ ኢና ንዛርብ ዘለና። ስለዚ ዕዮ ክድገፍ ይግበ እዩ፣ ናይ እግዚኣብሔር ስራሕ ክድገፍ ይግበ እዩ። እግዚኣብሔር ይባረኽኩም። ኣብዚ ወዲእና ኣለና። እዚ ከንቀሓኩም እየ ኣብ ድመፃ ኩሉ ግዜ እንድሕር ዳ ዕድር ረኪበ ተየርሲዕ እዮ ከንቀሓኩም እየ ማለት እዩ። በሳይድ እዚ ትብልዎ ነገር ተሎ ግን ክሰምዓኩም ኣምረዲ ኣምረዲ ትብልዎ ነገር ተለኩም ከንቀሓኩም ደሊ እየ። ዋቲ ኮል ክሰምዓኩም ይኽእል እየ ማለት እዩ። ታንክ ዩ። ኣይ ቲንክ ኮኔክሽን ለው ኣሎ ብኣይ ወገን ወገን ኣብዚ ክውድአ ፅባሕ ነፍሲ ወከብ ሰብ ሰዓት ትሸዓተ ኣብ ዘንራኸብ ምናልባት ፅባሕ ስፍሕ ድበለ ናይ ፀሎት ግዜ ክህልወና ይኽእል እዩ። ፅባሕ ምናልባት ፅባሕ ድሕሪ ትምህርቲ ስፍሕ ድበለ ናይ ፀሎት ግዜ ክህልወና ይኽእል እዩ። ስለዚ ተዳሊኹም ምፁ ቢሬዲ ሕማም ዘለኩም ኬይዝ ዘለኩም ኢድኩም ናብ ስክሪን እንዳረኣኹም ክንፅሊ ኢና። ዲስታንስ ኣይሕዞን እዩ ናይ እግዚኣብሔር መንፈስ። እግዚኣብሔር ይባርኽኩም። ታንክ ዩ። ኣብዚ ወዲና ኣለና። ቴሌፎን ፖስት ግበርሎም ቅዱሳን ጋብለሲ